Hi everyone. Hi everyone. ኣብ ዩቱብ ዘለኹም ሰላም ሰላም፣ መድሓነ ዘረብኸ ደሓን ዶ? እቶም ክትሓቱ ትደልዩ፣ ብተኣሽመ ብቐጥታ ክትሳተፉ ትደልዩ፣ ኣብ ተኣሽመ እተው፣ ኣብ ክለብ ሃውስ ኣትየ ኣለኹ። ኣብቲ Eritrean Autism Connect ድብል ኣብኡ ኣትየ ኣለኹ። So እንድሕር መንበርስ ኣለኹም፣ እዞም ኣብዚ ኣቲኹም ዘለኹም፣ ሜክ ሹር ኣብታ ላዕሊ ቀጠልያ ገዛ ትመስል ዘላ፣ ኣብኣ እንድሕር ጸቒጥኩም ናብቲ ክለብ ክወስደኩም እዩ። ኣብኡ መንበር ኩኑ። ስለምንታይ ክኣቱ ከለኹ ሽዑ ኩሉ ግዜ ክነግረኩም ምእንቲ ማለት እዩ። Hi everyone፣ ሰላም ሰላም ኣብ ዩቱብ ኣቲኹም ዘለኹም። ሎማዓንቲ ስፐሲፊክሊ ብዛዕባ ምንታይ ክዛረበ? ብዛዕባ ፒኪ ኢተርስ ወይ እዞም ደቅና ሰለክቲቭ ኢተርስ ንብሎም፣ እቲ ምግቢ ዝሃብናዮም ዘይበልዑ ጥራሕ፣ ናቶም ጥራሕ ተኣሽሙ ዘብሉ። ብዙሕ ሰብ ብዛዕባኡ ስለ ዝዛረበኒ፣ ብዛዕባኡ ክብል ኢለ ኣቢለ ኣለኹ መፅእ ኣለኹ ማለት እዩ። ከመይ ጌርና፣ ስለምንታይ እዮም ከም ዝገብሩ፣ ከመይ ጌርና ከ ንሕና ክንሕግዞም ንኽእል ማለት እዩ። ሰላም ሰላምና ኩልኹም። ፕሊዝ ሼር ግበርዎ፣ ካልኦት ከዓ ምእንቲ ተኣሽሙ ከብሉ። ሶሪ፣ ኣብ ተኣሽሙ ኣይኣትነ today፣ ኣብ ቲክቶክ ኣይኣትነ today because I'm using ኣብ ዩቱብ፣ ናብዚ ተኣሽሙ ከዓ ኣትየ ኣለኹ። ኣብ ክልቲኡ ተመሊስኩም ክትሰምዕዎ ወይ ክትርእይዎ ስለ ትኽእሉ፣ እቲኦም ኣብ ዩቱብ ዘለኹም እንድሕር ክትሓቱ ደሊኹም ብቀጥታ you can come ናብቲ ክለብ ሃውስ መፂኹም ማለት እዩ። ክለብ ሃውስ ከመይ ጌርካ ከም ተኣሽሙ እንድሕር ዘይትፈልጥዎ ኮንኩም፣ ኣብ ቲክቶክ ኪዱ፣ ንእሽተይ ቪድዮ ገይረ ነይረ ከመይ ጌርኩም ተኣሽሙ። ብታንያ፣ እዚ ብተኣሽሙ ጥራሕ እዩ። ኣብዚ ክለብ ሃውስ ብድምፂ ጥራሕ እዩ። ኣብ ዩቱብ ከዓኒ ክትርኢ ትኽእሉ ኢኹም ከላይ። I don't know፣ ክልቲኡ ብሓንሳብ፣ ያ፣ ቪድዮ ኣይኮነን እዚ። ቪድዮ ኣይኮነን፣ ብተኣሽሙ እዩ። But I will try. Let's see፣ ኣብዚ ክገብረልኩም እሞኒ። That way እቶም ዩቱብ ዘለኹም ክትርእዩኒ ከዓኒ። So, welcome, welcome, ሊንዳ፣ ሄርሜላ፣ ኤልሳ፣ ብሪታንያ፣ ሰብለ፣ ሰገን፣ ሜሮን ኣብ ክለብ ሃውስ ዘለኹም። ሰላም ሰላም፣ ብሩታ፣ ሃይ፣ ብሩታ ኣልኣዛር፣ ሰላም ሰላም ንዓኺ። ኩልኹም ሰላም በሉኒ ኣብ ዩቱብ ዘለኹም። ሰላም ተደይልኩምኒ ኣይፈልጥን መን ኣትዩ ኣሎ፣ ክፈልጥ ስለ ዘይክእል። ሰላም ተልኩምኒ ግን ቅድሚ ምባልና ሰላም ክብለኩም ይኽእል እየ ማለት እዩ። ፕሊዝ ሼር ግበርዎ። So ሎማዓንቲ ብዛዕባ ምንታይ ኣርእስቲ ሒዘ መፅእ ኣለኹ? ብዛዕባ እዚኦም ሰለክቲቭ ኢተርስ ንብሎም ወይ ከዓኒ ፒኪ ኢተርስ ንብሎም ማለት እዩ። ምግቢ ደቅና መብዛሕትኦም፣ ባይ ዘ ወይ ኦቲዝም ጥራሕ ዘለዎም ኣይኮኑን እዚኣቶም። ዋላ ADHD ዘለዎም ከምኡ ኣለዉ፣ ወይ ከዓ ጀስት ናይ ሰንሰሪ ኢሹ ዘለዎም ቆልዑት እውን ከምኡ ኣለዉ ማለት እዩ። ናይ ኦቲዝም ጥራሕ ኣይኮነን። ሃይ ዮዲት፣ ሃይ ሰላም፣ ሰላም ኤቭሪባዲ፣ ሰላምታኹም ይብዛሕ። ሰላም ሰላም፣ ደሓን ዶ? So ብዛዕባኡ ክዛረብ እዩ ማለት እዩ። ብዙሕ ሰብ ኢንክሉዲንግ ናትና ብዛዕባ ግሬስ ክዛረብ ከሎ ከምኡ ይብለኩም ነይረ። ቅድምሽ ብጣዕሚ ሰለክቲቭ ኢተር ነይረ። ኣይበልዑን እዮም ኣይኮነን፣ ራይት? It's not ኣይበልዑን እዮም ኣይኮነን። እንታይ ደኣ እቲ ዝበልዕዎ መግብሲ ሓንቲ ዓይነት መግቢ እዮም ዝበልዑ። መብዛሕትኡ እንታይ እዮም ዝበልዑ? ኦ፣ ብሪታንያ ኣብዚ ኣትየ ከለኸ፣ ኦኬ፣ ኩል። ወይ ኣብ ክልቲኡ ኣትየ ከለኸ ጽቡቕ እየ ኣትይኪ። So እንታይ ኣሎ? ኣይበልዑን እዮም ኣይኮነን። እንታይ ደኣኒ ሰለክቲቭ ኢተር ወይ ከዓኒ እቲ ዝበልዕዎ ነገራት ሲ ብጣዕሚ ውሱን እዩ። መብዛሕትኡ ግዜ ደቅና እንታይ እዮም ዝብሉ? እቶም ኦቲዝም ዘለዎም፣ ባይ ዘ ወይ ኩሎም ኣይኮንን፣ ግን መብዛሕትኦም ሰለክቲቭ ኢተርስ እዮም። ምስኡ ምስቲ ናይ ኦቲዝም ምልክታት፣ ሓደ ካብቲ ናይ ምልክታት ናይ ኦቲዝም እዩ እዚ ማለት እዩ። So you could see መብዛሕትኹም ሲ ትፈልጥዎ ኢኹም እዚ ማለት እዩ፣ ራይት? ኩሎም ኣይኮነን፣ ግን መብዛሕትኹም ትፈልጥዎ ኢኹም እዚ። So ስለምንታይ እዮም ከምኡ ዝገብሩ? And then ከመይ ጌርና ክንሕግዞም ንኽእል እዚ ማለት እዩ። እንድሕር ሕቶ ኣለኩም ብዛዕባኡ ከዓኒ ክትሓቱ ትኽእሉ ኢኹም ዳሕራይ ማለት እዩ። ቅድሚኡ መጀመርያ ተኣሽሙ ኾን ማለት እዩ። ኣገን ናይ ግሬሲ ከምኡ ነይራ። መብዛሕትኡ ግዜ ደቅና እንታይ እዮም እቲ ዝበልዕዎ? መብዛሕትኡ ግዜ እንታይ እዩ? ካርቦሃይድሬት ወይ ከዓ ብቅጫ ብተኣሽሙ ዝተሰርሐ፣ ምሽ፣ ብሓሩጭ ዝተሰርሐ፣ ላይክ ፒሳ ድዩ፣ ዋላ ፓስታ ድዩ፣ ዋላ ሩዝ ድዩ፣ ዋላ you know፣ ብቅጫ ተሰርሐ፣ ዋላ ቺክን ናገት፣ መብዛሕትኦም ሕጂ ቺክን ናገት ይፈትዉ። ንሕና ዝሰራሕናዮ ቺክን ናገት ከ ኣይኮነን፣ ምሽ? ከምኡ ይብለኩም ነይረ፣ ካብ ስቶር ዝገዛእካዮ ቺክን ናገት ወይ ካብ ማክዶናልድ ዋላ ካብ ገለ። ስለምንታይ? እቲ ላዕሊ ናቱ፣ and then እቲ ዘይቲ ከ ኣሎ ማለት እዩ፣ ፍራይድ ዝኾነ ተኣሽሙ ስለ ዝኾነ፣ እሲ ይብሉ ማለት እዩ። ገሊኦም ከዓኒ እንታይ ኣሎ፣ ክራንቺ ዘይፈትዉ ኣለዉ። ከምዚ ክራንች ክራንች ትሰምዖ ከለካ እሱ ዘይፈትዉ ኣለዉ። ገሊኦም ከዓ ንዑ ጥራሕ ንቑፅ ጥራሕ ክበልዑ ድብሎ ማለት እዩ። ገሊኦም ከዓኒ ብኢዶም ክሕዙ ደይደልዩ፣ right? ክረስሑ ደይደልዩ፣ ገለ ከብል ደይደልዩ፣ just ንቑፅ ጥራሕ ዝበልዑ። ስለዚ ኩሎም ነናቶም ተኣሽሙ ኣለዉ ማለት እዩ። ገሊኦም ዝሑል መግቢ ክበልዑ ዘይደልዩ ኣለዉ፣ ጥራሕ ውዑይ ዝበለ፣ right? ወይ ከዓኒ ዝሑል ተኣሽሙ፣ ውዑይ ክብሉ ዘየለዉ ነናቶም ተኣሽሙስ ኣለዎም ማለት እዩ። ሰለክቲቭ ዝኾኑ እቲ ዝበልዕዎ ነገርሲ ፍሉጥ፣ ኩሉ ግዜ ዝበልዕዎ ጥራሕ። መብዛሕትኦም እቶም ነብሎም ግን ካርቦሃይድሬት እዮም ተኣሽሙ ዝገብሩ፣ ቅጫ ብሕሩጭ ዝተሰርሐ እዮም ክሬቭ ዝገብሩ ማለት እዩ። ሓደ ካብቲ ናይ ኦቲዝም ምልክታት እዚ ማለት እዩ። ኦኬ፣ ሶ እንድሕር ኣቢልካዮም ሓደ እሱ ዋላ ናባይ እንድሕር መፂኹም ኩሉ ግዜ እንታይ ይብለኩም፣ መግብሲ እንታይ እዮም ይበልዑ ድዮም፣ ዝሃብኩሞም ይበልዑ ድዮም፣ ላይክ እንጀራ ፀብሒ ይበልዑ ድዮም፣ ስጋ፣ ገሊኦም ሕጂ ክሕይኹ ዘይክእሉ ኣለዉ፣ right? ክሕይኹ ዘይክእሉ ኣለዉ ማለት እዩ። ወይ ኣብኡ ስለምንታይ ይሓተኩም ከዓኒ፣ እዚ ናይ ምሕያኽ ነገር፣ right? ናይ ምሕያኽ ነገር ድዩ ዋላ ናይ ሰንሲቲቪቲ እውን ኣሎ? ዝኾነ ቴክስቸር ዝኾነ መግቢ ከብልዎ ዘለዉ። ናይ ግሬስ ሕጂ እንታይ ሰንሲቲቪቲ ኣለዋ፣ like certain textures ከተብሎ ደይትኽእል ኣሎ ማለት እዩ፣ right? ሕጂ of course ካብቲ ዝነበረቶ ይዕርያ ትሓይሽ፣ እንዳተበለቶ ትነግረካ ዋላ ማለት እዩ። ትነግረካ፣ እዚ ቴክስቸር ኣይፈትዎን እየ፣ but ትበልዖ ወይ ከዓ ዓባይ ስለ ዝኾነት ከዓ ምስ ገለ እንዳሓወሰት፣ ምስ ገለ እንዳሓወሰት ከምኡ ስለ ዝመሃርናያ ተኣሽሙ ተብል ማለት እዩ። ስለዚ ብጣዕሚ ክትፈልጥ ኣለካ። ኦኬ፣ እዚ ቆልዓ እዚ ምግቢ ኣይበልዕን እዩ ዘሎ። So ስለምንታይ? እቲ ናቱ ምኽንያት ሲ እንታይ እዩ? ላይክ ናይ ቴክስቸር ነገር ድዩ? ናይ you know፣ ክትንክፎ ስለ ዘይደሊ ዘሎ ድዩ? ዋላ መግቢ ናይ ምሕያኽ፣ ናይ ኢቲንግ ዲስኦርደር ገሊኦም ከ ኣለዎም ማለት እዩ። ክሕይኹ ደይክእሉ ኣለዉ። እሱኢታት ድዩ? እዚኢታት ብዙሕ ሲ ክንፈልጦ ኣለና ማለት እዩ፣ right? ብጣዕሚ ተኣሽሙ። እቲ ምኽንያት ሲ ክንፈልጦ ኣለና። ከመይ ጌርና ክንሕግዞም ኣለና? እዚኣቶም ከዓ ኩሎም ዲፍረንት እዮም። ኩሎም ሲ ነንበይኖም ስለ ዝኾኑ ሓደ ዓይነት መንገዲ ንኩሎም ክሰርሓሎም ኣይክእልን ኢና ማለት እዩ። That's why ኩሉ ግዜ እንታይ ይብለኩም፣ ኩሉ ግዜ ኣብ ደቅና ከነስተብህል ኣለና፣ ናት ካልኦት ቆልዑት። ላይክ ግሬሲ እንታይ ተቢላ ገለ ዘይኮነ ኣብ ደቅና ከነስተብህል ኣለና ማለት እዩ፣ right? ሕጂ መብዛሕትኡ ግዜ ንገሊኦም እንታይ ንገብሮም፣ ላይክ ኤክስፖዠር ዝበሃል ኣሎ። ነቲ መግቢ ሲ ከመይ ገይሮም ተኣሽሙ ከብልዎ፣ ነቲ መግቢ ዘይበልዕዎ መግቢ፣ ላይክ ከም በዓል እንድሕር ፍሩታ እንድሕር ዘይበልዑ ኮይኖም፣ እንድሕር ኣሕምልቲ እንድሕር ዘይበልዑ ኮይኖም፣ እንድሕር ዝኾነ እቲ ዘይበልዕዎ ነገር ሲ ከመይ ጌርና ናብኡ ነምፅኦም፣ ከመይ ጌርና ንሕግዞም ኣብዚ ከነብል ኣለና ማለት እዩ። ኤቭሪቲንግ ቀስ ብቐስ እዩ። እናይ ደቅና ከዓኒ ክንመሃር ኣለና እንታይ ዓይነት እዮም እቶም ቆልዑት፣ right? ኩሉ ግዜ እንታይ ይብለኩም፣ ሪፒት ሪፒት፣ ሓንጎል ምድግጋም እዩ ዘድልዮ፣ right? The same thing ኣብዚ ዋላ ብዛዕባ ምግቢ ክንብል ከለና ከዓ እንታይ ምድግጋም እዩ ዘድልዮ። ሕጂ ንዓና እንታይ ማለት እዩ እዚ? ብዙሕ ዓቕሊ፣ ብዙሕ ኣሽሙ ይሓተና ንዓና ማለት እዩ፣ right? ብዙሕ ዓቕሊ፣ ተደጋጊምካ እዚ ቆልዓ ይብል ድዩ ገለ፣ ኣታ ቆልዓ ገለ ክንብል ንኽእል ኢና። ስለዚ ንዓና ብዙሕ ዓቕሊ እዩ ዝሓተና ማለት እዩ። ስለዚ ቀሪብካሉ ቆልዓ እንድሕር ዘይበልዕ ኮይኑስ ብጣዕሚ ተኣሽሙ ተብል ኢኻ። ብሓይሊ ጌርካዮ ከዓ you're not ተኣሽሙ ተብሎን ኢኻ ዘለኻ፣ right? ኩሉ ግዜ እዚ ይነግረኩም እየ። ብሓይሊ ጌርካዮ ነቲ ቆልዓ መሊሽካ ኢኻ ስትረስ ትገብሮ ዘለኻ። ጠፊእና ኣይኮነን ከምኡ ምግባር፣ right? ግን ኣነ ኩሉ ግዜ እንታይ ይብለኩም፣ ብቕድሜኹም ዘሎ ዝመፅእ ዘሎ ኣነ ስለ ዝረኣኽዎ እየ ዝነግረኩም ዘለኹ። ስለምንታይ ሕጂ ንኣሽቱ ምሽ ኣለዉ፣ ምስ ዓበዩ ከዓ ኣለዉ። ምስ ዓበዩ እውን ኣለዉ፣ ብዙሕ ተኣሽሙ ዝፅበየካ ማለት እዩ። ስለዚ ንዕኡ እውን ከነስተብህል ኣለና። ንሕጂ ጥራሕ ክኾነልና ኢልና ነቶም ቆልዑ ከይንብሎም ምእንቲ። So ብሓይሊ እንድሕር ጌርካ እንታይ መሊሽካ ኢኻ ስትረስ ትገብረሎም ዘለኻ። መብዛሕትኡ ነገራት ዝገብርዎ ነቲ ስትረስ ስተሚን ድዩ ዋላ ብጣዕሚ ብሬፐቲቲቭ ቢሄቪየር ዝገብርዎ ነገራት ካም ክገብሮም መሊሾም ስኢታት ክገድድ እዩ ማለት እዩ፣ right? ስለምንታይ ነቲ ስትረስ ናቶም ምእንቲ ታሕቲ ክገብርዎ ማለት እዩ። ስለዚ ሓደ ካብቲ ተኣሽሙ ንገብሮ ነቲ ቴስት፣ ነቲ ናቱ ተኣሽሙ ኤክስፖዥር ንብሎ ወይ ከዓኒ ከመይ ገይሮም ናብቲ ምግቢ ክጥዕምዎ ምእንቲ ኩሉ ግዜ ብቁሩብ ቁሩብ ጌርና ማለት እዩ፣ right? ንእሽተይ ንእሽተይ፣ ኩሉ ዘይኮነ ንእሽተይ ንእሽተይ ማለት እዩ። ንኣብነት ሕጂ let's just say ንእሽተይ፣ ንኣብነት ሕጂ እንድሕር እቲ ቆልዓ ሓምሊ ዘይበልዕ ኮይኑ ወይ ብሮኮሊ እንድሕር ዘይበልዕ ኮይኑ፣ ክንዲ ደፊእና ክትበልዖ ኣለካ ገለ ንብሎ፣ እንታይ ንገብር? ብንእሽተይ ነገር፣ ብንእሽተይ ነብል ማለት፣ ንእሽተይ ብሮኮሊ ጌርና፣ መጀመርያ ንዓቶም ኣብቲ ናቶም ለቨል ክነብል ኣለና። ነታ ተንክፋ፣ ራይት? ተንክፋ ክንብሎም ንኽእል ኢና፣ ጭነዎ ክንብሎም ንኽእል ኢና፣ ቀስ ቀስ ጌርና ማለት እዩ። ስለምንታይ? ንገሊኦም እንድሕር ኣቢልኩሞ ፈሊጦም ኣይኮነን፣ የስካሕክሖም እዩ። ነንዶ ንሳቶም ሒዞም ክበልዑሲ፣ እስኻ ክትበልዖ ከለኻ ከማነይሲ፣ ከምዚ ከምልሶም ዝደሊ፣ ናይ ግሬስ ሕጅስ ከምኡ እዩ ነይሩ። ላይክ፣ ዋላ ንሕና እንደበላዕናዮስ ከምዚ ከብላ ይደሊ ነይሩ። ስለምንታይ? ከምኡ ተኣሽሙ ኣለዎም ማለት እዩ። ስለዚ እቲ ቆልዓ ፈሊጡ ከም ደይኮነ ዝገብሮ ዘሎ፣ ከመይ ጌርና ከዓ ቀስ እንዳበልና ኤክስፖዝ ንገብሮም ናብቲ መግቢ ማለት እዩ። ሶ ንኣብነት ሕጂ ብሮኮሊ እንድሕር ኮይና፣ ኦኬ፣ ቀስ፣ ሕጂ ነታ ብሮኮሊ እንድሕር ደይበልዖ ኮይኖም ካልእ ነገር፣ ላይክ ንኣብነት ግሬስ ሕጂ ካችኣፕ ትፈቱ እያ። ካችኣፕ እንታይ ዝበሃል ብትግርኛ? I don't know። ካችኣፕ፣ you know፣ I think መብዛሕትና ንፈልጦ ኢና ካችኣፕ። ከምዚ ኮሚደረ ዝተበለ ምሽ ኣሎ፣ ዝተጠሓነ ኮሚደረ ምስ ገለመታት፣ ምስ ፍረንች ፍራይስ ገለ ንበልዖ። ካልእ እውን ሕሙስ፣ ሕሙስ ኢና ንብሎ ብትግርኛ፣ እሱኢታት ተብል እያ። ሶ ሓድሽ ነገር እንድሕር ኮይኑ ብኸምኡታት መሊአ ድየ ገለ ድየ ይሕግዛ ማለት እዩ። ብኸምኡ ሽዑ ቀስ ቀስ እንዳበሉ ማለት እዩ፣ ራይት? ሶ ከመይ ጌርና ንእሽተይ፣ ነቲ ንእሽተይ ከዓኒ ኤክስፕሎር ይገብርዎ፣ ይጨንውዎ፣ ይሕዝዎ፣ የብልዎ። It's okay። ንሕና ሕጂ ከም ሓበሻ ምስ መግቢ ኣይትፃወት ኢና ንብል፣ ራይት? ምስ መግቢ ኣይትፃወት፣ መግቢ ነውሪ ኢና ንብል። ግን ነዞም ደቅና it's okay ተፃወትሉ ኢና ንብሎም። ስለምንታይ? ብጣዕሚ ክሕዝዎ፣ ክጨንውዎ፣ ከብልዎ ስለ ዘለዎም ማለት እዩ፣ ራይት? ኣስካሕክሕ እንድሕር የብሎ ኣሎ ንሓደ ቆልዓስ ኣብኡ ክትሕግዞ ኣለካ ማለት እዩ። ሶ ሓደ ከምኡ፣ ኣገን ከም ዝበልክዎ፣ we have to repeat it, we have to ክንደግሞ ኣለና ቀስ ጌርና። ሓንጎል ምድግጋም እዩ ዘድልዮ። ስለዚ ከመይ ጌርና ነንእሽተይ እንዳገበርና፣ ነንእሽተይ እንዳገበርና፣ maybe like ንእሽተይ ከምዚኣ ፒ ሳይዝ እንድሕር ጌርና፣ እንታይ እዩ ዝበሃል ፒ ሳይዝ? ከምዚኣ ንእሽተይ ዓተር እንድሕር ጀሚርና፣ መንሽና ከዓ ቀቀስ ጌርና ንዓ እንዳወሰኽናዮ፣ ኦ፣ እዚኣ ከዓ ሕጂ፣ እዚኣ ከዓ ሕጂ፣ እዚኣ ከዓ ተኣሽም እንዳበልና ማለት እዩ፣ ራይት? ነንእሽተይ፣ ኦ፣ እዚኣ ኣቢልካያ ሕጂ፣ ሕጂ ከዓ ቀቁር ቀቁር እንዳበልና፣ ላይክ መዓልታዊ ሎማዓንቲ እንድሕር ንእሽተይ ጌርና ርኢና ከመይ ይገብር ኣሎ፣ ፅባሕ maybe ቁሩብ ከነብላ ንኽእል ኢና ማለት እዩ፣ ክንውስኸላ ንኽእል ኢና። ከምኡ እንዳገበርና መዓልትታት፣ ሰሙናት እንዳገበርና ቀስ ጌርና። Unfortunately እንታይ እዩ ናይዚ ሾርትካት የለን። እዚ ናይ ኦቲዝም ነገር ወይ ነዞም ቆልዑትና ሾርትካት፣ ሓፂር መንገዲስ የለን። ሃፍቲ እቲ ተኣሽሙ ከተብሎ ኣለካ ማለት እዩ። ሓንጎልና ኮምፕሊኬትድ ዝኾነ ስለ ዝኾነ ነቲ ሓንጎል you have to trick it፣ ነቲ ሓንጎል ማለት እዩ፣ ራይት? ስለዚ ቀስ ጌርና ንእሽተይ ተኣሽም እንዳገበርና እንዳሓወስና ምስ ካልእ ነገር ምስቲ ድፈትዎ ይርዳእኒ። ሓደ ሓደ ግዜ ንኣብነት ሕጂ ፀባ ይርዳእኒ። ፀባ ሕጂ ፀባ ናይ ከብቲ ክሰትዩ ፀኒሖም ካልእ እንድሕር ሂብካዮም ኮምፕሊትሊ ነቲ ፀባ ይገድፍዎ ማለት እዩ ኩሉ። ስለዚ ክንብል ኣለና፣ ቀስ ኢልና ክንብል ኣለና ነቲ ቆልዓ ፈሊጥና ማለት እዩ፣ ራይት? ሕጂ ዝኾነ ነገር ምስ ዮገርት ጌርና ድዩ ምስ ገለ ጌርና ድዩ ሓዋዊስና ማለት እዩ፣ በቲ ድፈትዎ ቀስ ጌርና ነብል ማለት እዩ። እቲ ቆልዓ እንድሕር ዝርዳእካ ኮይኑ ከዓኒ፣ ኦ፣ እዚኣ እሞ ቡላ፣ እዚኣ ከዓ ሕጂ ክትብል ኢኻ። ንኣብነት ሕጂ እንድሕር ፍራይስ እንድሕር ይፈቱ ኮይኑ፣ ኦ፣ እዚኣ ብራኮሊ መውሰዳ፣ እነዚኣ ፍራይስ ከዓ ክትብላ ኢኻ። እዚ ድርድኦ እንድሕር ኮይኑ ማለት እዩ፣ ራይት? ወይ ከዓኒ፣ ኦ፣ ከምዚኣ ጌርካ ሓዊስካ ክትገብራ ትኽእል ኢኻ። ምስዚኣ ኣቢልካ ምሽ? ኣገን፣ እዚ ክትብሎ እዩ ቀሊል እምበር ክትገብሮ ቀሊል ኣይኮነን። ንባዕለይ ብኡ ሓሊፈዮ ስለ ዝኾነ ይነግረኩም እየ። ኣብዚ ኮይና ክዛረበሉ ሕጂ ቀሊል እዩ። ግን ክትሓልፎ ከለኻ ብሪያሊቲ ግን it's not easy። That's why ምስ ቆልዑኹም ኪዱ ይብለኩም ማለት እዩ። And don't get frustrated ማለት ፍራስትሬትድ ኣይትኹኑ። ስለምንታይ? ዋ፣ you know፣ ብጣዕሚ እንታይ ካልኦት ቆልዑት ከምዚ ይኾኑ ገለመለ እንዳበልናስ ኣይንብል። ቀስ ኢልና ምስቲ እቲ ቆልዓ ዝሃበና ኢና ተኣሽሙ ነብል ማለት እዩ። ስለዚ ገሊኦም ቆልዑት ሕጂ እንድሕር ብዙሕ ሂብካዮም እንታይ ይመስልካ? ዓቢ እንድሕር ሂብካዮም ኣብ ኣፎም እዮም ዝብልዎ፣ ምሽ? ኣብ ኣፎም ሒዞሞ ስቕ ይብሉ። ስለዚ ቀስ ጌርካ፣ ላይክ፣ ከመይ ገይሮም ሕጂ ንግሬስ እንታይ ኢልና ነርና? እንታይ ቴክስቸር ኣለዎ? ላይክ፣ ከመይ ይስምዓኪ? ጨው ድዩ? ሽኮር ድዩ? ከምዚ ድዩ? ክራንቺ ድዩ? ገለ እንዳበልካ ትሓቶም ማለት እዩ። ኦኬ? ኢቭን ዋላ ተደይ ተዛረቡ፣ it's okay፣ ምስኣቶም ኮንካ ተኣሽሙ። በቲ ዘብልዎ ማለት እዩ። በቲ ዝፈልጥዎ ቃላት ዋላ ንእሽተይ እንድሕር ኮይኑ ብኸምኡ ነብል ማለት እዩ፣ ራይት? ስለዚ ንእሽተይ ጌርና ኣቢልና ሓንቲ ምስ ከኣሉ መሊስና ክልተ ከምዚ እንዳገበርና ማለት እዩ። And then እንድሕር ማይ ዝሰትዩ ኮይኖም ወይ ጁስ ከዓ ምስኡ ክሕግዞም ከዓ ግሬሲ ሕጂ ሓድሽ ነገር ክትገብር ከላ ዋላ ሕጂ እንታይ ትገብር? ማይ ተቕርብ ምሽ? ለቢማ ስለ ዝኾነት ናው ይርዳእ ኢኻ ገለ ማይ ተቕርብ። And then ሓዳሽ እንድሕር ኮይና እቲኣ ሕይኽ ሕይኽ ኣቢላ ማይ ምስኡ ትሰቲ ማለት እዩ። So ኣብዚ ክንሕግዞም ንኽእል ኢና ኣብቲ ናይ ኤክስፖዠር ክንገብር ከለና ማለት እዩ፣ ራይት? So ኣብዚ ክንብል ኣለና። ቀስ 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 እንዳበልና ማለት እዩ ክነብሎም ኣለና ማለት እዩ። ንእሽተይ ንእሽተይ ተረዲኣተኩም ብሓንሳብ ተኣሽሙ ዘይኮነ። Alright, I hope ይርዳእኩም ኣሎ። I hope ትሰምዑኒ ኣለኹም ማለት እዩ። ካልእ ከዓ ንገብሮ positive reinforcement ንገብር ማለት እዩ። ከም ዝበልክዎ እዚኢታት እንታይ እዩ? ሓንቲ ንእሽተይ እንድሕር በሊዖም ሲ እንድሕር በሊዖም ኢልካ ካልእ ነገር ክትቦም ትኽእል ኢኻ ማለት እዩ። ብተኣሽሙ ድዩ ብዘረባ ድዩ፣ ዋው ንፉዕ፣ ኩሉ ግዜ ንፉዕ፣ ብጣዕሚ ፅቡቅ ጌርካ፣ ፅቡቅ ጌርካ፣ ሎማዓንቲ እዚ ኣቢልካያ፣ ፅባሕ ከዓ ከም ዝገብር ነቨር ተኣሽሙ ከም ተኣሽሙ ክንብሎም ኣለና። ኣታ እዛ ቆልዓ እስኻ ከዓ ከምዚ ወዲ መን ሽሙ ከምዚ ገለ ምንታት ፕሊስ ከምዚታት ንግደፎ ማለት እዩ። ነቶም ኣውቲዝም ዘለዎም ጥራሕ ዘይኮነስ ንኩሎም ደቅና ማለት እዩ። Right? ስለምንታይ ንደቅኻ ከም ካልእ ሰብ ኮን ክትብሎ ኣይትኽእልን ኢኻ። እትና እዚታት ተኣሽሙ እዩ ማለት እዩ። ስለዚ ሰምታይ እግዚኣብሔር ነንበይንና ዋላ ንሕና ከማ ኩልና ሲ ነንበይንና ገይሩ እዩ ፈጢርና። ስለዚ ከመድሓነትኩን ወይ ከም ዝኹን ሲ ኖ ከም እግዚኣብሔር ዝበለካ ኩን እዩ ዝበሃል። ስለዚ ነዞም ደቅና ከዓ ከምኡ ሲ especially ኣብዚ ተኣሽሙ ይኣብዮም ከሎ ሲ ብጣዕሚ ስትራግል ስለ ዝገብሩ ኣብዚ ክነብል ኣለና። Positive reinforcement ወይ ከዓኒ ኣወንታዊ ዝኾነ ተኣሽሙ ክንጥቀም ኣለና ማለት እዩ። Right? ንፉዕ፣ ብጣዕሚ ነፊዕኻ፣ ከምዚ ግበር፣ ሕጂ ከዓ እዚኣ ግበራ፣ እዚኣ መብልዓያ ምስዚኣ ከዓ ትፃወት። Right? እንተ ክኢልኩም ሽኮራዊ ነገር ኣይተብልዎም ማለት እዩ። ሽኮራ ንኣብነት ሕጂ እዚ ኣብ ዓሞ like ሽኮር ዘለዎ ዝበዝሖ ገለ መለታት ካብ ከምኡ ምግባር ዋላ ቶይስ ዲ ምግባር ይሓይሽ፣ ዋላ ዝኾነ ንሳቶም ዘብልዎ ማለት እዩ። Right? እዚኣ ምግበራ ሕጂ ከዓ እዚኣ ተኣሽሙ ክንብል ማለት እዩ። Verbally ካልእ ከዓ ብከምኡ ክንብል ማለት እዩ። ስጋዕ ዝሰግርዎ እምበር ምስ ሰገርዎ ተኣሽሙ ክንከውና። ካልእ እውን ከም ዝበልክዎ ነቲ ሕማቕ ዝገብርዎ ነገራት ኩሉ ግዜ ክንብሎ ኣለና። How do you say, ignore ክንገብሮ ኣለና። ከምዚ ደይረኣናዮ ርኢናዮ ከለናስ ከም ደይረኣናዮ ክንገብር ኣለና። ንኣብነት ሕጂ ቆልዑት እንታይ ይገብሩ እንድሕር ኣቢሎም ነቲ እንድሕር ዘይፈተውዎ ደርብዮም ይሓድግዎ፣ ምሽ? ዝኾነ ነገር ደርብዮም ይሓድግዎ። እንድሕር እንታይ ከ ኣታ ቆልዓ ገለ እንድሕር ኢልካ መመለሾም ይገብርዎ፣ ምሽ? So ነዚኢታት ሆ ክንብሎ የብልናን። Especially ኣብ meal time መግቢ ክበልዑ ከለዉ ከምዚኢታት ከብሉ ከለዉ እንድሕር ይድርብዩ የብሉ ኮይኖም መሊሾም እዮም ዝገዱ እንድሕር ከምኡ ጌርካዮም ማለት እዩ። ስለዚ ብጣዕሚ ነቲ ሕማቕ ነገራት ነቲ ሕማቕ ወይ ደይንፈትዎ behavior ወይ behavior እንታይ ነቲ ዘይንፈትዎ ነገራት ዝገብርዎ ሲ ተኣሽሙ ኢግኖር ክንገብር ኣለና ወይ ከዓ ከም ዘይረኣናዮ ክንገብር ኣለና። Again ንሕና ከም ሓበሻ ንዝኾነ anyway ንሓበሻ ጥራሕ ኣይኮነ ግን ብጣዕሚ ሃርድ ወይ ተኣሽሙ እዩ ብጣዕሚ ቀሊል ሲ ኣይኮነን ንዓና። ስለዚ ዝኾነ ነገር ደይንፈትዎ ወይ ዘይንብሎ እንድሕር ገይሮሞ even ንዓና እዚ ሲ ብጣዕሚ ተኣሽሙ እዩ ቻለንጅ እዩ ማለት እዩ። ስለዚ ንዓና እውን ይምህረና እዩ ዘሎ ማለት እዩ። ስለዚ ኢግኖር ንግበሮ፣ ነቲ ፅቡቕ ነገር ጥራሕ ዋው ፅቡቕ ጌርካ፣ ከምዚ ጌርካ፣ እዚ ጌርካ ክንብሎም ኣለና። ስለምንታይ ነቲ ፅቡቕ እንድሕር ጌርናዮ እቲ ፅቡቕ እንዳበዝሐ ይኸይድ ማለት እዩ። Especially እዞም ደቅና ነቲ ሕማቕ እንድሕር ተብሎ ኣለኻ ከምዚ ጌርካ ኣቢልካ እውይ ክብሉ ከለዉ ኣብቲ ጎሰሰሰስ እንድሕር ተኣሽሙ ይገብሩ ንዑ እንድሕር ኣቢልካ መሊሹ እሱ እዩ እቲ ጠባይ behavior, right? ጠባይ እሱ እዩ ዝበዝሕ ማለት እዩ። So ነቲ ክበዝሓልካ ደሊ ንዑ ኢኻ ብዙሕ ተብሎ እምበረይ ነቲ ሕማቕ behavior ኣይንድገሞ ኣይንወሳስኮ ማለት እዩ። So ሓደ ካብቲ ተኣሽሙ። So ካልእ ከዓኒ እንድሕር እቶም ቆልዑት ንኣብነት ሕጂ ኣብዚ ከምዚ ክብሉ ከለዉ ኮፍ ከነብሎም ኣለና፣ right? መብዛሕትኡ ግዜ ንኣሽቱ ከለዉ ኢና ንጅምሮ hopefully እዚ ማለት እዩ። እንድሕር ኣብ ኮፍ መበሊ እንድሕር ናይ ቆልዓ እንድሕር ኮፍ ኢሎም ኣለዉ ክንዲ ከይሃድሙ ገለ ነገር ኣቢልና ነቲ መግቢ ከነልግሶ ንኽእል ኢና። ቀስ ጌርና ንንእሽተይ ንህቦም ማለት እዩ፣ right? ነንእሽተይ ንህቦም፣ ነንእሽተይ ንህቦም ማለት እዩ። ካብ ድድርብይዎን ገለን ንእሽተይ ሂብና ኦ እዚኣ ከዓኒ እዚኣ እዚኣ ንብሎም ማለት እዩ። ነንእሽተይ ጌርና እንታይ እንድሕር ደርብይዎም መልሽና ከነምፅኦ መልሽና ፀወታ መሲልዎም መልሾም ከብሉ እዮም ማለት እዩ። ኣብዚ ግዜ ከብለና እዩ and ትዕግስቲ ወይ ተኣሽሙ እውን ክሓተና ኢና ዓና ማለት እዩ፣ right? ከምኡ እውን እንታይ ከድልየና ኣለዎ? Meal time schedule ወይ ከዓ ኩሉ ግዜ እቲ ግዜ ንበልዓሉ especially እዞም ደቅና፣ right? ኩሉ ነገር ሓደ ዓይነት ተኣሽሙ ስለ ዝገብር እቲ meal time ንገብረሉ ማለት እዩ። መብዛሕትኦም ወይ ብትምህርቲ ክኾኑ ይኽእሉ እዮም ገለ ዋላ ናይ ድራር እንድሕር ነብል ኣለና እቲ ግዜ ሓደ ዓይነት ክንገብሮ ኣለና። ናይ ተኣሽሙ ጥራሕ ዘይኮነ remember ዋላ ናይ exercise brain balance exercise ክንገብር ከለና ድዩ ገለ ኣብ ሓደ ግዜ እንድሕር ጌርናዮ ኣብ ሓንጎሎም ተኣሽሙ ዋላ ፈትዮም ደይፈተውሲ እንታይ ይመፅእ ከም ደሎሲ ይፈልጡ እዮም ማለት እዩ። Especially እዞም ደቅና schedule ክገብሩ ማለት እዮም። ዋላ ግሬስ ሕጂ ኩሉ ነገራት remember ትገብሮ ትዝክሮ ማለት እዩ። እንታይ ይመፅእ እንታይ ትፍተዎ ትፍተወስ ኩሉ ኣብ ሓንጎላ ሒዛቶ ኣላ። ስለዚ ብጣዕሚ ኣብዚ ከምዚ ክንገብር ከለና ኣገዳሲ እዩ። ፋዱስ እንድሕር ኮይና ንበልዕ ኩሉ ግዜ እታ ፋዱስ ክንበልዕ ምእንቲ ስለምንታይ ይብልዎ ይፅበይዎ ስለ ዝኾነ ማለት እዩ። Right? So ምእንቲ ናብ ካልእ ከይብል ናብ ካልእ and then ናብ ካልእ በሊዑ ከይፀንሕ እቲ ቆልዓ ገለን ኩሉ ግዜ እንታይ ክንገብር ኣለና? The same ዓይነት ተኣሽሙ ክህልወና ኣለዎ ማለት እዩ። ስለዚ ብጣዕሚ ኣገዳሲ እዩ እዚ። እንድሕር ኣቢልና ከዓኒ ንኣብነት ሕጂ ቻርት እንድሕር ጌርኩም፣ ሓደ ቻርት እንድሕር ጌርኩም እቲ ቆልዓ ኣበይ በፂሑ ኣሎ ተኣሽሙ ክነብል ንኽእል። ቀደም ሂበኩም ነይረ፣ I think ናይ ብሬን ባላንስ ድዩ ገለ መለ ቻርት ሂበኩም ነይረ። But you can find ስኢታት ባዕልኹም ዋላ ክትገብሮ ትኽእል ኢኹም ማለት እዩ። ተኣሽሙ ክትገብር ትኽእል ኢኻ ማለት እዩ። ኦኬ፣ ክንደይ በሊዑ ኣሎ ሎሚ፣ እንታይ ኣቢሉ ኣሎ፣ እንታይ ፈትዩ ኣሎ፣ ኩሉ ከዓ ብሓንሳብ ኣይኮንና ንገብሮ፣ right? ሓደ መግቢ ወይ ሓንቲ ፍሩታ ድያ ሓንቲ ተኣሽሙ at a time ማለት እዩ። ብሓንሳብ እንድሕር ጌርካዮ ኦቨርዌልም ክትገብሮም ትኽእል ኢኻ። That's too much, right? ከምዚ ብሓንሳብ ብዙሕ ፕሮቶኮል ወይ ብዙሕ ተኣሽሙ ኣይትግበሩ ንብለኩም። መግቢ ከዓ ሞዚ ኩሉ ፀገም ከለዎም ብሓንሳብ ኩሉ እንድሕር ጌርካሎም ብጣዕሚ ፀገም እዩ ንዓኣቶም። ስለዚ we have to ተኣሽሙ ክነብል ኣለና ማለት እዩ። ኦኬ፣ ካልእ እውን using visual ዝረአ ነገራት ማለት እዩ። Let me see. ኣነ ብዙሕ ላይክ ምስ ቆልዑት ክሰርሕ ከለኹ ዋላ ምስ ዓበይቲ ሕጂ ኩሉ ግዜ እንታይ ይጥቀም? ቪዥዋል ነገራት ይጥቀም ማለት እዩ። ላይክ ናይ ግሬስ ሕጂ ዝነበረ ንእሽተይ ከላ ዋላ ዘረባ ኣይትዛረብን ነይራ፣ ግን ዋላ ተደይ ተዛረብ ኩሉ ግዜ ናይ ግሬስ ትርእይዎ ናይ ቅድም ዝነበረ እዩ። So ከመይ ጌራ ኮፍ ትብል፣ ዓይና ንዓና ከም ትርእየና፣ ኮፍ ኢላ ተኣሽሙ ከመይ ጌራ ኮፍ ኢላ ከም ተብል and then words ቃላት ከም ትብል ማለት እዩ። So ከምኡታት ቆልዑት የድልዮም እዩ ማለት እዩ። ነንዶ ቆልዑት ዓበይቲ እውን የድልዮም እዩ። ናይ መግቢ ናይ ግሬስ ዝነበረ ቪዥዋል ምጥቃም ብጣዕሚ ኣገዳሲ እዩ ንዓኣቶም ማለት እዩ። ተርእዮም እቲ ተኣሽሙ ብስእሊ ድዩ ብገለ ድዩ ሲ ተርእዮም ማለት እዩ። ስለምንታይ especially እዞም ደቅና ቪዥዋሊስቲክ ስለ ዝኾኑ ብከምኡታት ስለ ዝርድኦም ብጣዕሚ ኣገዳሲ እዩ ከምኡ ንክንገብር ንዓኣቶም ማለት እዩ። I don't have it ኣብዚ፣ but anyway ከምኡ ጌርና ክነብል ማለት እዩ። ብጣዕሚ ኣገዳሲ እዩ ቪዥዋል ነገራት ብስእሊ ከነርእዮም ተኣሽሙ ማለት እዩ። ስለዚ እንድሕር ዋላ ደይዛረቡ ናይ ምዝራብ ኣይኮንኩን ብስእሊ ብዙሕ ከነርእዮም ንኽእል ኢና። ካልእ እውን ንኣብነት ሕጂ እንድሕር ገይሮም እንድሕር በሊዖምልና ወይ ንኣብነት ሕጂ ናይ መግቢ ብዛዕባ መግቢ ዋላ እንድሕር ተዛሪብና እዚ ናይ ኮፍ ምባል እዩ ነይሩ። ናይ ግሬስ ንእሽተይ ከላ ኮፍ ክትብል ስለ ዘይትኽእል ነይራ ከም ንገብር ነርና። So ንኣብነት ሕጂ እንድሕር ሓንቲ መዓልቲ እንድሕር ኩለን እዚአን ጌራተን ናይ ኩሉ ግዜ ነዘክራ ምሽ ኩሉ ግዜ ምድግጋም ኣገን ሓንጎል ምድግጋም የድልዮ እዩ። እንዳገበርና ሽዑ እንድሕር ሓንቲ መዓልቲ እንድሕር ከይነገርናያ ከማን ኩሉ እንድሕር ጌራቶ ዋው ብጣዕሚ ነፊዕኪ ኢቭን ዋላ ሓንቲ እንድሕር ጌራታ ረዲ ኮይና ከምዚኣ ጌራ እንድሕር ተኣሽሙ ጌራ ዋላ ዘረባ ዘይትዛረብ good job, good job ኢልና እንታይ ንህባ ነርና? እዚታት ከማን ነይሩ ስቲከርስ ንህባ ነርና። ናታ ዝነበረ እዚ ናይ ቀደም ስቲከር። So ስቲከርስ ትፈቱ ስለ ዝነበረት ብእቲ ዝፈትዎ ስቲከር ገለ ድዩ ንህባ ነርና ማለት እዩ፣ right? ንህባ ነርና። ሕጂ ዝኾነ ነገር ንኣብነት ሕጂ እንድሕር ንኣብነት እንታይ ክተብሉ ብዛዕባ መግቢ እንድሕር ንዛረብ ኣለና ሓንቲ እንድሕር ፈቲና ሕጂ ኦ ሓንቲ ብጣዕሚ ንፍዕቲ ሓንቲ ስቲከር ንህባ ማለት እዩ። ክልተ እንድሕር ፈቲና ኦ ዋው ክልተ ስቲከር ተብሊ ከም ፀወታ ከም ተኣሽሙ ክንገብሮ ኣለና ማለት እዩ፣ right? እዚታት ስለዚ ንዓኣቶም ከዓሲ ሞቲቬት ክንገብሮም ኣለና ብከምዚ ማለት በቲ ዝፈትዎ ስቲከር እንድሕር ፈትዉ ኮይኖም ብከምኡ ማለት እዩ። ንእሽተይ ነገራ it doesn't have to be expensive ገለመለ ዘይኮነሲ ንእሽተይ ነገራ ንዓኣቶም ተብሎም እንታይ እያ ተብሎም ናይ ኤክስፐንሲቭ ናይ ዓቢ ነገር ዘይኮነስ እንታይ እዩ ንዓኣቶም ዝምስጦም እዩ ዘድሊ ማለት እዩ፣ right? So ካብ እንዳ ቅርሺ ምፅኻ ስቲከር ንዓኣቶም ዓቢ ክኸውን ይኽእል እዩ ማለት እዩ፣ right? ስለዚ ብከምኡ ከነብል ኣለና ማለት እዩ። ስለዚ ኩሉ ግዜ እቲ ሩቲን ክንፈልጦ ኣለና፣ እቲ ሰዓታቱን ተኣሽሙን ክንፈልጦ ኣለና ማለት እዩ። ስለዚ እንድሕር ዝፈሊጦሞ ፀኒሖም ኩሉ ግዜ ክፅበይዎ እዮም ማለት እዩ። መብዛሕትኦም ከምቲ ዝብሉኒ ዋላ ከምቲ ኣነ ዝብለኩም እቲ መጀመርያ ብጣዕሚ ተኣሽሙ ትኸውን ኢኻ፣ right? ኣብቲ ስኬጁል ምስ ኣተዉ ግን እንታይ ኮኑ ዋ ሕጂ እኳ ከምዚ ንዓኻ ከማነይ የዘክሩኻ መፅኦም ምሽ ተመሊሶም ንዓኻ ከማነይ የዘክሩኻ። ስለዚ ብጣዕሚ ኣገዳሲ እዩ እዚ ንክንፈልጦ ማለት እዩ። ንክንሕግዞም ምእንቲ እዚ እንድሕር ደይፈለጥናዮ ብሓይሊ ዶ ብገለ ዶ ብገለ እዚታት ኣምተለኒ ፅባሕ ንግሆ መሊሽኩም ኣብ ከምኡ ክተብልኹም ተመሊሶም መሊሾም ንሳቶም ክብልኹም እዮም how do you say ክኸሱና እዮም ተመሊሶም ክኸሱና እዮም። ስለንታይ ከምዚ ጌርኩም እኒ ከምዚ ጌርኩም እኒ ኢቭን ዶ ኩሉ ክንሕግዞም ኢልና ጌርናዮ ክኸሱና እዮም፣ ከምዚ ጌርኩም ኣቢልኩምኒ ገለ ኢሎም። እዚ ኩሉ ግዜ ስለ ዝሰምዖን ደብለን እየ ዝብለኩም ዘለኹ ማለት እዩ። ኦኬ፣ ስለዚ ካልእ ነገር ስለምንታይ እቶም ቆልዑት ከም ዝኾኑ ዘለዉ ክንብል ኣለና እዚኢታት ማለት እዩ። ኣብዚ ርእሲ ዝበልኮ፣ ኣብዚ ብዙሕ ዝበልኮ ካልእ ኣገን ከም ዝበልናዮ መብዛሕትኦም ናይ ታሽሙ ዲፊሸንሲ ኣለዎም፣ ናይ ሚነራልስ ድዩ ዋላ ኒትሪሽን ዲፊሸንሲ ኣለዎም። ስለምንታይ? ስለ ዘይበልዑ ማለት እዩ። ራይት? መብዛሕትኦም እንድሕር ዘይበልዑ ኣለዉ፣ ኣይረን ዲፊሸንሲ ኣለዎም። እዚ ኩሉ ግዜ ይብለኩም፣ ኣይረን ቸክ ግበርዎ፣ መጀመርያ ክንገብሮ ዘለና ማለት እዩ። ራይት? ናይ ፓይካ ዓይነት ኣለዎም ማለት እዩ። እዚ ከዓኒ ካልእ ነገራት ዝበልዑ፣ ምግቢ ዝሃብካዮም ዘይበላዕኹ፣ ከምዚ ናይ ግሬሲ ካልእ ኩሉ እቲ ቁርጥምን ትብልን ዝነበረት፣ እዚ ከዓኒ ከመይ ጌርና ንዑ ኣድረስ ንገብሮ ማለት እዩ ክንብል ኣለና። ናምበር 1 is iron deficiency ከይህልዎም ተኣሽሙ ግበር። ናይ ሰንሰሪ ነገር እንድሕር ኣለዎም እውን ከመይ ጌርና ክንርድኣሎም ኣለና፣ ከመይ ጌርና ንሕና ወለዲ ኢና፣ ራይት? ንሕና ዘይተረዳእናሎም ካልእ መን እዩ ክርድኣሎም? ንሕና ክንቅይር ዘይከኣልናስ ነቶም ቆልዓ ተቐየር ክንብሎም እዚ ብጣዕሚ ተኣሽሙ። ስለዚ እዚ ኣብ ሕብረተሰብና I know ብጣዕሚ ሃርድ እዩ፣ ዋላ ንዓይ እውን ሃርድ እዩ። That's why ይብለኩም። ስለዚ ንሕና ሲ ክንሓስብ ኣለና። ንዓይ እኳ ከምዚ ዓቢ ከለኹ ንዓይ እዚ ብጣዕሚ ሃርድ ዝኾነስ፣ ዲፊካልት ዝኾነ፣ ብርቱዕ ዝኾነስ ነዚ ቆልዓ ከ ደኣ ክንደይ ክኸውን ኣሎ ኢልና ከነብል ኣለና። መብዛሕትኡ ከ እንታይ ይብለኩም? እንድሕር እቲ ቆልዓ ይኣብዮ ኣሎ ንባዕልኹም ጠዓምዎ። ስፔሻሊ ነተን ኣዴታት እንታይ ይብለክን? ጸባ ካብቲ ናብቲ ክተብሎ ከለኹም ጠዓምኦ። ብጣዕሚ ንዓኻስ ንነብስኻ ተኣሽሙ ትኸውን ኢኻ። ገዲድካ ነቲ ቆልዓ እንድሕር ትገብሮ ኣለኻስ that's not fair. That's ዓመፅ እዩ ዝበሃል እሱ። ንባዕልኻ ክትገብሮ ዘይትኽእልሲ ነቲ ቆልዓ። ስለዚ እዚ ነቶም ደቅና ኣይንዓምፆም፣ ንረዳኣሎም ካበኦም ዘብሉ ዘለዉ ፈትዮም ኣይኮነን። ስለዚ እዚታት ማለት እዩ ንባዕለይ ዝገብሮ። እንድሕር ኣነ እዋይ ኣነ ከማን ክወስዳ ደይክእልን እዚኣ ኣነ ከማን ከብላ ዝኽእል እንዳበልኩ እዚ ሃምብል እዩ ዝገብረና ማለት እዩ። ስለዚ ብጣዕሚ ኣገዳሲ እዩ። መብዛሕትኦም ናይ ኦብቪየስሊ 80 ፐርሰንት ስጋዕ 90 ፐርሰንት ናይ መዓናጢ ፀገም ኣለዎም፣ ናይ ጋት ኢሹ ኣለዎም። ሶ ከመይ ጌርና ንዕኡ ተኣሽሙ ክነብል ኣለና፣ ራይት? ንዕኡ ከመይ ጌርና ከነስተኻኽሎ ኣለና? ብዛዕባ ፀባ ግመል ተዛሪብና፣ ሸውሃቶም ብዙሕ ይኸፍተሎም። ብዛዕባኡ ተዛሪብና ማለት እዩ። ገሊኦም እውን ነቲ ፀባ ግመል እውን ኣለርጂ ዘለዎም ኣለዉ ወይ ሰንሲቲቭ ዘለዎም ኣለዉ። ኩሎም ሓደ ስለ ዘይኮኑ ማለት እዩ። ንዕኡ እውን ኣድረስ ክትገብሮ ኣለካ። ኮንስቲፔሽን ወይ ከዓ ድርቀት ናይ ከብዲ ብዙሕ ዘለዎም ኣለዉ። ንዕኡ ከ ከመይ ጌርካ ኣድረስ ትገብሮ? We talked about ብዙሕ ዝኾነ ሱፐር ኤንዛይም ድዩ ምጥቃም ድዩ ነቲ ዝበልዕዎ ዘለዉ ተኣሽሙ ክገብሮም፣ ወይ ከዓ ዝኾነ ማግኒዝየም ድዩ ገለ ንዕኡ ድሕግዞም፣ you know፣ እንድሕር ኣሕምልትን ገለን ፋይበርን እንድሕር ዘይበልዑ ኣለዉ ሲ ናይ ግድን እዚኢታት ክንሕግዞም ኣለና ማለት እዩ። ስፔሻሊ ኣብ ግሉተን ፍሪ፣ ኣብ ዴሪ ፍሪ እንድሕር እቲናዮም ከዓ ብዙሕ ዋላ እሱ ክንርኢ ንኽእል ኢና። ስለዚ ክንርድኣሎም ሲ ኣለና። ኩሉ ግዜ ምኽንያት ኣሎ። ብዘይ ምኽንያት ዘይከውን ነገር ተኣሽሙ ንዓና እዩ ስለ ዘይንርድኣሎም ብዘይ ምኽንያት ዝመስለና እምበሪ there's always ምኽንያት። ስለዚ ኩሉ ግዜ እንታይ ክንርዳእ ኣለና? ምኽንያት ሲ ኣሎ። ኣነ ኣይፈለጥኩን፣ ኣድሓነት ኣይፈለጠቶን እቲ ምኽንያት ማለት ምኽንያት የለን ማለት ኣይኮነን። እቲ ቆልዓ ዝበኪ ዘሎ፣ እዚ ቆልዓ ኖ ኣይበልዕን እየ ዝብል ዘሎ፣ እቲ ቆልዓ ተኣሽሙ ምኽንያት ኣለዎ። ንሕና ከም ወለዲ ከዓኒ እግዚኣብሔር ሂብና እዩ ነዚ ቆልዓ፣ ራይት? ተቐቢልናዮ። ስለዚ ንሕና ከም ወለዲ እንታይ እዩ ዝግበአና? ነዚ ቆልዓስ ክንፈልጦ ኣለና፣ ከመይ ጌርና ክንሕግዞ ኣለና። ናትና ሓላፍነት እዚ፣ ናይቲ ቆልዓ ኣይኮነን። ገዲድካ ነቲ ቆልዓ ገለኻ that's not ተኣሽሙ፣ that's ዓመፅ እዩ እሱ። ስለዚ ንሕና ተረዲእና እቲ ቆልዓ ኣበይ እዩ ዘሎ፣ ኣበይ ደረጃ ኣሎ፣ ስለምንታይ እዩ ከምዚ ዝገብር ዘሎ ኢሉ ናትና ሓላፍነት እዩ እዚ ክንፈልጦ ማለት እዩ። ስለዚ ብዙሕ ተኣሽሙ ክነብል ኣለና። ከመይ ጌርና ከዓኒ እቲ ሰለክቲቭ ስለ ዝኾኑ እቲ ተኣሽሙ ኣብ ገዛ ክንሰርሖ እንድሕር ክኢልና ዝበለፀ። ኦፍ ኮርስ ኣነ ንባዕለይ ይብለኩም፣ ኣብ ገዛ ዝሰርሖ ነበርኩ ኣንበሳ ኣይትበልዖን እያ ነይራ። ኣብ ገዛ ዝሰርሖ ነበርኩ ችክን ናገት ኣይትበልዖን እያ ነይራ። ካብ ደገ ጥራሕ። እዚ ከዓ ካልእ ነገር ኣለዎ። ደቅናሲ ኣዲክትድ ፐርሶናሊቲ ኣለዎም ገሊኦም ማለት እዩ። ንምንታይ? ናይ ገለ ናይ ወልፊ ይሕዞም ማለት እዩ። ናይ ምግቢ ጥራሕ ኣይኮነን ኣብዚ ይብለኩም፣ ዋላ ናይ ቴክኖሎጂ እዚ ገለ ተጠንቀቑ ይብለኩም ኣለኹ ማለት እዩ። ሓንቲ ነገር እንድሕር ኣቢሎም ዳትብኡ። ስለዚ ኣብዚ ክንብል ኣለና ማለት እዩ። ክንጥንቀቕ ኣለና ኣብዚ ማለት እዩ። ኩሉ ቆልዓ ዝተፈላለየ ስለ ዝኾነ ማለት እዩ። ኣይ ሆፕ ተረዲእኩም ኣሎ። ኣይርእን እየ ፀኒሐ ብዙሕ ተኣሽሙ ስለ ዘሎ፣ ብዙሕ ዋላ ኣብቲ ቻት ትገብሩ ኣለኹም። I will try፣ ኣብዚ ተኣሽሙ ዘለኹም እንድሕር ሕቶ ኣለኩም፣ ኦኬ፣ I don't፣ ኦኬ። ነንሕድሕድኩም ክትተብሉ ትኽእሉ ኢኹም። ኣነ ክድውለልኩም ኣይክእልን እየ፣ ክብለልኩም ኣይክእልን እየ። But ነንሕድሕድኩም that's good። ኣብዚ መፂኹም ነንሕድሕድኩም ክትተሓጋገዙ ትኽእሉ ኢኹም። I like that። ከምኡ ግበር እየ ዝብለኩም ኩሉ ግዜ። Thank you, thank you ሰብለ፣ thank you everybody። ኣብዚ እንድሕር ኣቲኹም ኣለኹም ኩሉ ግዜ ከም ዝብሎ ኣድሓነት ብፕራይቨት ፀሓፍልና ብገለመለ። No, I don't do that። ዓቕሚ የብለይን፣ እናትና ክእለት የብለይን ከምኡ ክገብር። ገይረዮ እየ ቀደም፣ it burned me out like crazy። ስለዚ no, I'm not gonna do that to myself። ስለዚ ነንሕድሕድኩም ግን ኣብዚ እንድሕር ተራኺብኩም እቲ ብጣዕሚ ፅቡቅ ከምኡ ጌርኩም ክትብሉ ማለት እዩ። ትምኒተይ እሱ እዩ ንኩልኩም ማለት እዩ። ስለዚ ብጣዕሚ what's your view on homeopathy? It's ብጣዕሚ ፅቡቅ ራህዋ፣ that's ብጣዕሚ ፅቡቅ። Again, that's something I practice as well, and something I study and I will continue to study። ክትፈልጥ ኣለካ። It's not እንታይ መሲልኩም ዋላ ናብ ባዮሜዲካል ከድካ ዲ ዋላ ናብ you know ናብ ሆሚዮፓቲ ከድካ ዲኻ ናብ ዝኾነ ነገር ከድካ እንታይ እዩ it's not ዋላ ናብ ቴራፒስት ከማይ ከድካ ማለት እዩ። It's not እቲ ተኣሽሙ ይኮነን ዘገድስ፣ እቲ ዓይነት ተኣሽሙ ይኮነን ዘገድስ፣ እቲ ሰብ ትኸዶ። It doesn't matter። ኣነ ሕጂ ዝተፈላለዩ ዓይነት ቴራፒ ይፈልጥ እየ፣ but you have to know ኣየናይ ንተኣሽሙ ይፈልጥ እየ ማለት ንኩሉ ሰብ ሓደ ኣይኮነን ዝብሎ። One size fits all ኣይኮነን። One size fits all እዩ ንኩልና ደብለና ዘሎ ማለት እዩ። ኩሉ ሰብ ነንበይኑ ስለ ዝኾነ ከመይ ጌርካ ነቲ ሰብ ኣብቲ ዘለዎ ረኺብካ ክትሕግዞ እንተሃለ ሓደ ሓደ ግዜ ናይ ቢዝነስ ስለ ዝኾነ ይርድኣኒ ማለት እዩ። ንኩሉ ሰብ ሓደ ዓይነት ተኣሽሙ የብሉ። That's not ከምኡ ክትገብር it's not ብጣዕሚ ከዓኒ ኤክስፐንሲቭ ስለ ዝኾነ ማለት እዩ። That's ብጣዕሚ ኤክስፐንሲቭ እዩ። ስለዚ እቲ ሰብ ክንፈልጦ ኣለና። ናይ ኩሉ ዋላ ናይ ABA ዲ ዋላ ናይ ቴራፒ ዲ ዋላ ናይ ገለ ኩሉ ግዜ ይብለኩም it's not ብዛዕባ ABA ቴራፒ ገለ ነገር። እቲ ሰብ ድገብሮ ምሳኻ ይኸይድ። ዋላ ሓደ ሰብ ሕጂ ቴራፒ ምሳይ ክጅምር ከሎ እንታይ ይብሎም? I want to make sure I fit with you። I can take any client ማለት እዩ፣ ግን I want to work with somebody ምሳይ fit ትገብር። ሕጂ እንታይ ይብሎም? Okay, let's see እንድሕር ክልቴና እንድሕር ንሰማማዕ ኮይና ወይ good fit እንድሕር ኮይና ማለት እዩ። ብትግርኛ እንታይ ይበሃል? ክልቴና ብሓደ ክንሰርሕ ሲ እንድሕር ዝምድና እንድሕር ኣለና፣ ፅቡቅ ኮኔክሽን እንድሕር ኣለና ብጣዕሚ ኣገዳሲ እዩ፣ right? ብጣዕሚ ኣገዳሲ እዩ። So ከምኡ እየ ዝብሎ ንሰብ እንድሕር ኣለና ንቐፅል፣ እንድሕር ዘይብልና ከዓኒ ካልእ ሰብ ክትረክብ ማለት እዩ። ብጣዕሚ ኣገዳሲ ስለ ኣብቲ ናይ መንገዲ ሕወት ንብሎ ብጣዕሚ ኣገዳሲ ስለ ዝኾነ እሱ ማለት እዩ፣ right? ስለዚ ናይ ሆሚዮፓቲ yes ይብሎ እየ፣ ግን እቲ depends እቲ ሰብ ኣንቢብና ዲ ቤልና እቲ ናይቶም ሰባት ማለት እዩ ተኣሽሙ ክነብል ንኽእል ኢና ማለት እዩ። Anything natural ዝኾነ ተኣሽሙ it's good። Let me see ኣብዚ ዘለኹም ሕቶ እንድሕር ኣለኩም ብዛዕባ ናይዚ ሎማዓንቲ ተኣሽሙ I will ተኣሽሙ ከብለኩም እየ። ኢድኩም ሓፍ ኣብሉ እሞኒ ከብለኩም እየ ብዛዕባ ናይዚ። I want to make sure ብዛዕባ ናይዚ ድሓተትክዎ ተኣሽሙ እዩ ማለት እዩ። I want to make sure ብዛዕባ እዩ። ስለምንታይ we want to keep እቲ ኣርእስቲ ምእንቲ ሓደ ኮይኑ እቲ ሰብ ድደልዮ ንዳሕራይ መፂእ ክሰምዖ ከሎ ከዓኒ ናብኡ ከይዱ ምእንቲ ክሰምዕ ማለት እዩ፣ right? So እንድሕር ብዛዕባ እዚ እንድሕር ክትብሉ ዘሊኹም ሓፍ ኢድኩም ኣብሉ ክምልሰልኩም እየ። We have about I think 20 minutes ኣለና። Okay, 20 ደቂቕ ኣለና። So እንድሕር ኣለኩም I'm trying to read ኣብ ክልቲኡ ከንብብ እየ ዘብል ኣለኹ። ስለዚ እዚኣ ክምልሰልኩም እየ ዋላ ኣብዚ። ሓፍ ደበልኩም ኣለኹም? Alright, ሰምሃር I will ናብ ንላዕሊ ከብለኪ እየ። ዳዊት ንላዕሊ ከብለካ እየ። ሰብለ ንላዕሊ ከብለኪ እየ። So መፂኹም ተኣሽሙ ብልዎ፣ okay? Who's that? ዮርዳኖስ ንላዕሊ ከብለኩም እየ። Let's keep it ብዛዕባ እዚ ኣርእስቲ ጌርናዮ ዘለና ማለት እዩ። እንድሕር ሕቶ ኣለኩም go ahead ሕተቱ። Hi ሰብለ። Hi ኣድሒን። Good. Is this ሰብለ Ohio or ሰብለ Virginia? Virginia. Okay. Hi. ከመይ ከመይ? እግዚኣብሔር ይመስገን። ደሓን ዶ? ኣለና፣ እግዚኣብሔር ይመስገን። ፅቡቅ ፅቡቅ። ናተ ሕቶ እንታይ እዩ ሎሚ ወደይስ ያው ዝተመጠነ እየ ዝበልዕ ማለት ብዙሕ ኣይኮነን እቲ ዓይነቱ ዝበልዐን። እሞ ኣብ ገዛ ይበልዕ እዩ። ደሓር ኣብ ትምህርቲ ቤት ግን ፓክ ገይረሉ እንድሕር ከይዱ እታ ምሳሑ እተን ዝፈትዋን ዝበልዐን ከይበልዐን ይመፅእ። ኣይበልዐንን ኣብ ገዛ ምስ መፀ እዩ ዝበልዕ። ግን እተን ማነው ትምህርቲ ኣብ ትምህርቲ እቲ ናይ ስናክ ገለ ፍሩት ገለ ይፈቱ እዩ፣ ጁስ ገለ ገለ ንሱ ገይረሉ ክስታይ ይብል። ቁርሲ ግን ያው ብደንብ ኣብሊዐ ይሰዱ ማለት እዩ። እቲ ምሳሕ ስለ ዘይበልዕ ኢለ ከምኡ ክስታይ እናገበርኩ ንሱ ይሰዱ። እተን ስናክ እተን ቁርሲ ኣብ ገዛ ይበልዐን፣ እተን ስናክ በሊዑ ግን እታ ናይ ምሳሑ ካብ ኣብኣ ከላ ሒዝዋ እዩ ዝመፅእ። እተን ኣስተምሃሮት ያው ኣብዩና ኣይበልዐልናን ገለ ኢሎም ኢሎምን እሞ ያው ምስ መፀ 3 ሰዓት ይመፅእ ድሕሪ ፋዱስ ሸዓ ይበልዓ እተን ምሳሐን ሸዓ ይበልዕ። ድሓር ፀኒሑ ድማ እናበት ናይ ዲነር ሰዓቱ ድማ ዲነር ይበልዕ ማለት እዩ። So ካብ ዝትብልዮ ዘለኽስ ኣብ ገዛ ይበልዖ እዩ፣ ይፈትዎ እዩ፣ ኣብ ገዛ ይበልዖ እዩ። ዝገርመኪ እተን ፓስታ ይፈቱ እዩ፣ ናይ ኪኒዋን ናይ ራይስ ብራውን ራይስ በቃ እተን ፓስታ ኩሉ ሻዕ ምሳሕ ንሰን እየን ዝገብረሉ። ምክንያቱ ኣብ ገዛ ዝበልዖ ኣለዉ፣ ሽሮ ይበልዕ ኣብ ገዛ፣ ደርሆ ድማ ናይ ቦን ማሮ ዝወፀ ክስታይ ደርሆ ንሱ ገይረ ብኪንዋ ዝበሰለ ኪንዋ ገለገለ እናታለልኩ ገለገለ ንሳተን የብልዖ እየ። ኣብ ትምህርቲ እንድሕር ወሲደሉ ኣይምቸውን እዩ ንምብላዕ ንሱ ሽሮ ገለገለ ኣይምቸውን ኢለስ ኣይገብረሉ። እተን ፓስታ ጥራይ ሒዝወን ይኸይድ። ወይም ሓደ ሓደ ግዜ ድማ ናይ ኦትስ ቂጫ ፍርፍር ገይረ ንሱ ይወስደሉ። ግን እታ ምሳሕ ዝተባሃለት ግን ኣይበልዓን። ኣብ ገዛ ግን ይበልዓ እዩ። Okay, so a couple ሕቶ ኣለኒ ንዓኺ። እንታይ መሲልኪ again ብዘይ ምክንያት ኣይኮነን። መጀመርያ እንታይ እየ ዝብል ገሊኦም ኣሎ ኣብ ገዛ ክበልዖ ከሎ ውዑይ ድዩ ገዛ ክበልዖ ከሎ or ዝሑል ናቱ ፀገም ኣለዎ? You think like ኣብ ገዛ ክበልዖ ከሎ ውዑይ ድዩ፣ ኣብ ትምህርቲ እንድሕር ከይዱ ከዓ ዝሒሉ ክኸውን ይኽእል? ኣይ ኖርማሊ በቃ ምእንታን ከየቃፅሎ እንድሕር ውዑይ እንድሕር ኮይኑ እፍ እፍ ይብላ በዓሉ ንምዝሓል ይሞክር እሞ ድሓር ኣነ ግን በቃ ኣብ ገዛ እውን ኣብ ደገም ሓደ ዓይነት ዝሕል ዝበለ እዩ ዝገብረሉ በቃ። Okay, ከምዚ ማለት ሲ you know ንደቅና ክንሰደሎም ከለና sometimes ኣይስ ንገብረሉ ገለ መለታት። ሕጂ ሓደ ሓደ ግዜ like ኣብ ገዛ ተኣሽሙ ሕጂ እታ ንእሽተይ ጓላይ ዋላ ኣብ ገዛ ትበልዖ no ድሕር ከውዕዮ ዘይክእል ኮይነ I don't want ክበልዖ እያ ትብል። ዋላ ኣብ ገዛ ትበልዖ ሲ እንድሕር ሳንድዊች ተደይ ኮይኑ እንድሕር ፓስታ ሂበያ ደይ ገለ ከውዕዮ ተደይ ክኢለ ኣብኡ which ማይክሮዌቭ ኣየጥቅምዎም እዮም right። ሕጂ I don't like it ትብለኒ። So ሳንድዊች ሒዛ ክትከይድ ኢኻ። ካልእ ግን ገይሲ ፀገም የለን፣ ሒዛቶ ትኸይድ ፍትፍት ደሎ ገለ ደሎ ሒዛ ትኸይድ። እቲኣ ግን ከምኡ ከም ግሬስ ክትከውን ደልየ she said no, I don't like it. She likes it ተኣሽሙ። ስለዚ ከምኡ ኣሎ፣ ከምኡ ከይከውን ኢለ እየ። ካልኣይ ከዓኒ እንታይ ኣሎ እንታይ ክንሓስብ ኣለና እቲ ግዜ ድህብዎም። ሕጂ ንግሬስ እንድሕር ሓቲተያ ሓደ ሓደ ግዜ እንታይ ትብለኒ፣ ኦ ግዜ ተኣሽሙ ይነበረን፣ ግዜ ኣይኣኸለንን ግዜ ትብል። ፍርቂ ዋላ በሊዓ ተመፅያ what happened honey እንታይ ደኣ ከይወዳእኽዮ እንድሕር ኢለያ we didn't have enough time. Of course ወይ ይዛረቡ ነይሮም ክኾኑ እዮም ወይ ገለ እንድሕር ገይሮምሎም we didn't have enough time ትብል ማለት እዩ። ሕጂ ከም ዝበልክዮ ሒዛቶ መፅያ ዋላ ትፈትዎ ኮይና ኣብዚ ትበልዖ ማለት እዩ። ናቱ ክኸውን ይኽእል ዶ ወይ ከዓኒ እቲ ትብዮ ዘለኺ ስናክ what is it? እዚ ሽኮራዊ ዝኾነ ድፈትዎ? እቲ ስናክ ዝገብሮ ያው ብዙሕ ሽኮር ከይኮኖስ እቲ ግሪን ኣፕል ሓደ ይገብረሉ ወይ ሓደ ብርቱካን ኦሬንጅ ምስኣው ገይረ ይሰደሉ። ናይ ስትሮበሪ ድማ ጁስ ገለ ገይረ ድማ ይሰደሉ። Okay, so ወይ ሓደ ባናና ድማ ማለት እተን ክልተ ማነው ኦሬንጅን ኣፕልን እንድሕር ገይረ ጁስ ገለ ይውስኸሉ። ጁስ እንድሕር ተሪፋ ድማ ወይ እታ ባናና ገለ ገይረ ይሰዱ። ያው ቁርሱ ግን በሊዑ ይወፅእ። Okay, ከምዚኣ ፈትኒ። I don't know ፈቲንከ ዲ ከምዚ ነተን በናና ነተን ኦረንጅ ነተን ሽኮራዊ ነገራት ኣልግስየን እሞኒ ነታ ምግቢ ጥራሕ ሂብክዮ ሃብዮ ንሓደ ክልተ መዓልቲ ከዲኪ እንታይ ኢኺ ክትብሊ ደሊኺ ይበልዖ ዶ? Because ሓደ ሓደ ግዜ ደቅና እንታይ ኣለዉ በቲ እንድሕር ጀሚሮም ነቲ ከይወድእዎ እቲ ሰዓት ይኣክል እንደና የብልዎን ማለት እዩ። ተረዲእኪ? ከምኡ ከዓ ኣሎ። So እንታይ ግበሪ፣ ኣይተሃብዮ ንሓደ መዓልቲ ኣይተሃብዮ እሞኒ ረእዮ እንድሕር በሊዕዎ መፂ። እቲ ስናክ ክገድፎ ማለት? ያ ስናክ ግደፍዮ እሞኒ ንሓደ መዓልቲ and then በሊዕዎ እንድሕር መፂ ረእዮ። ተረዲእኪ? ደን ምስ ፈለጥክ እንታይ ትገብሪ? እንድሕር በሊዕዎ ፀኒሑ እንታይ ትገብሪ? ነታ መምህር ዋላ እንታይ ክትብልያ ትኽእሊ? ንመጀመርያ ዋላ ንግሬስ ከም ብላ ነይረ ነታ መምህር don't give her እዚ ስጋዕ ደብሎ ማለት እዩ። ስጋዕ ለምዶ ንኣሽቱ ስለ ዝኾነ ግዜ የብሎም እዩ ማለት እዩ። ሕጂ ምእንቲ ዳሕራይ እንታይ ትብል? ነቲ መግቢ ምስ በላዕካዮ እዚ ትበልዖ ታሽ ማለት እዩ። ኣብ ትምህርቲ nobody ከምኡ ዝብሎም የለን። ኣብ ገዛ ከምኡ ንብሎም ኢና፣ ነልምዶም ኢና። Exactly. So that's why ከማ ምስ ኣበልኪ፣ because ኣብ ገዛ እንድሕር በልዖ ኣለሲ ኣብ ትምህርቲ ክበልዖ ሲ ይግባእ እዩ። ተረዲእኪ? ግን ነቲ እንድሕር ኣብል ነቲ ኣይበልዓ ኣሎ ምሽክናይ by the time ንዑ ምስ ወደኦ ገለ እንዳረኣዩ ናብዚ ነው ቀስ ኢሎም እዮም ከዓ ዝበልዑ። By that time already ተኣሽሙ ይኸውን ኣሎ ማለት እዩ ግዜ። ስለዚ ከምኣ ርእዮሞኒ ከምኣ ምስ ኮነ እንታይ ትገብሪ? No፣ እሳ ምስ በልዓ ነታ መምህር ክትብልያ ትኽእሊ፣ እቲ ምስ በልዖ ነቲ ሓደ ሃብዮ ክትብልያ ትኽእሊ ማለት እዩ። ተረዲእኪ? So try that and let me know እንድሕር ተኣሽሙ ኣሎ፣ because ብዙሓት ቆልዑት ከምኡ ይኾኑ እዮም። Especially ኣብ ገዛ እንድሕር ይበልዖ ኣሎ፣ ኣብ ገዛ ይበልዖ ኣሎ ስለ ዝበልክኒ። ይበልዓ እዩ። ዝገርመኪ እተን ሽሮ ብእንጀራ ገይሩ ብደንቢ በዓሉ ኮፍ ኢሉ ዝበልዕ። እተን ኪንዋን እተን ናይ ሱፕ ናይ ደርሆ ኣሎ በዓለይ ዝገብሮ 24 ሰዓት ክስታይ ዝብል ኣሎ። እወ ብኣኡ ገይረ ነብተን ኪንዋ ገይረ ዝበሰለ ኪንዋ ገይረ ንሳን እውን ያው እናታለልኩ ቲቪ ገለ እናረኣኹ ገለ ይበልዐን ንሰን። ያው ንስን እንድሕር ርኢኺ ከማይ ገይራ ክተብልዖ ስለ ዘይትኽእል ኣይምቾን። እቲ ሽሮ እውን ኣይምቾን ኢለ ኣይሰደሉን እየ። እተን ፓስታ ግን ስለ ዝፈትወን ኣብ ገዛ ብደንቢ እዮም ዝበልዕ። ዝገርመኪ ከም ዝበልክኒ ድማ ሓደ ዓይነት እዩ። በቃ ዝሕል ዝበለ እዩ ዝገብረሉ። ገዛ እውን ከምኡ ኣብ ሓደ ዓይነት እዩ። Yeah, so ከምኣ ግበር እሞኒ። እቲ ስኬጁል ዝበልክዮስ ያው ብሰዓት 3 ክመፅእ ከሎ ተን ምሳሕ ይበልዕ፣ ያው ድራር ድማ ይበልዕ። ብዊኬንድ ክከውን ከሎ ድማ ያው እቲ ኖርማል ሰዓት ክሳይ ዝበልዎ። Yeah, so that's ኣብ ከምኣ ሕጂ እንታይ ክትገብር? Because በቲ እንድሕር ጀሚሩ እሱ እዩ ስጋዕ ድቀርፍዎ ዶ ገለ መለታት ገለ ደቅና ቀስ ኢሎም ስለ ዘብልዎ by that time already ተወዲኡ ኣሎ ማለት እዩ፣ right? ስለዚ እንታይ ትገብሪ? ሃብዮ እሞኒ በሊዕዋ እንድሕር መፂኡ ተመሊስልኪ መልሲ ክረኪብክለኺ ማለት እዩ። ተረዲእኪ? እንታይ ክትገብሪ ነታ መምህር እዚኣ ምስ በልዓ እንዳተረድኦ ክኸይድ እዩ እዚ anyway, right? ግን ስጋዕ ኣብኡ ዝበፅሕ እዚኣ ይብልዓያ እሞ and then first this then this ምሽ ንብል። እታ መምህር ከዓ ኣብኡ ንክትሕግዞ ኣብኡ ከምኡ ጌርክ ተዛረብያ። Okay, let me know, let me know how that works, okay? ሓራይ ሰብለ ሓፍተይ። Okay, you welcome. All right, ካልኦት ዮርዳኖስ፣ I think ዮርዳኖስ ዲኺ ቀልጢ ኣቢልክ ነርኪ፣ ንላዕሊ ቢልክ ነርኪ። So go ahead ዮርዳኖስ እንድሕር ሕቶ ኣለኪ። ዮርዳኖስ unmute ግበርያ፣ mute ከም ከለኺ። So በቲ የማነይቲ ኮርነር ኣንጎሎ፣ የማነይቲ ኣንጎሎ ዘላታ ኣሽሙ unmute ግበርያ እሞኒ። እታ የማነይቲ ኣንጎሎ ዘላ unmute ግበርያ። ሕጂ mute ኢኺ ኮንኪ ዘለኺ። ዳዊት ንላዕሊ መፂኻ ኣለኻ፣ እንድሕር ሕቶ ኣለካ ንስኻ እውን ክትሓትት ትኽእል ኢኻ። እታ ናብ የማነይቲ ኣንጎሎ ዘላ ተኣሽሙ ማይክሮፎን ትመስል ንዓ። Oh, hello ዳዊት። ሃይ፣ ሰላም ዳዊት። ኣነ እኮ መጀመርታ ግዜ እዩ ኣብ ዩቱብ፣ ግን ኩሉ ሻዕ ይከታተለኪ። Okay, welcome ዳዊት። ጓል 2 ዓመት ቆልዓ ኣላትኒ። ኣይስማዕ ኣለኹሽ? ያ፣ ትስማዕ ኣለኻ ሕጂ ፅቡቕ። ሕጂ ፅቡቕ ትስማዕ ኣለኻ። ካልእ ስቴት ሙቭ ጌርና ናብ ፋሚሊ ዘለዎ ክኾን ኢልና። ሕጂ ኣብቲ ቅድም ዝነበርና ስቴት ከለና it was only us, so እቲ ፉድ ክንህባ ከለና she like variety of food, so she was okay, like ከምዚ it was only us and we had enough time ገለ ማለት እዩ። ሕጂ ናብዚ ፋሚሊ ዘለዎ ቦታ ምስ መፃና and most of our family, they eat ሓበሻ food, so she loves እንጀራ፣ ገዓት and ሽሮ more than the fruit and everything that we give her. So she end up ከምዚ ፍሩት ክንባ እንደሊ ምሽ she doesn't want fruit anymore. She just እንጀራ ተይብክያ ትበልዕ። Is there any way we can balance that? If you can give me any tips. Yeah, and ጓል 2 ዓመት እያ ምሽ? ጓል 2 ዓመት እያ ኢልካያ። So Actually, she's going 2 years now. She's like ዓመትን 8 ወርሒ። Okay, yeah, ንእሽተይ እያ ዘላ። So, but that's good. ጽቡቕ ነገር ኣብዚ ሕጂ እንድሕር ኣቢልክሞ፣ that's ብጣዕሚ ጽቡቕ እንድሕር ኣቢልክሞ ማለት እዩ። So, ጽቡቕ ነገር እንጀራ ትበልዓልክም ኣላ፣ which is ብጣዕሚ ጽቡቕ። Okay, እንጀራ ኣይረን ኣለዎ፣ ካልሲየም ኣለዎ፣ ብዙሕ ነገር ኣለዎ። ጣፍ ጥራሕ እንድሕር ኮይኑ ግን፣ ጣፍ ጥራሕ እንድሕር ኮይኑ፣ ጣፍ እንድሕር ኮይኑ፣ she can eat all she want። ብጣዕሚ ጽቡቕ እዩ ዘለዎ፣ right? ኣብኡ እንድሕር ኦሊቭ ኦይል ትገብሩሉ ኣለኩም፣ ሽሮ እንድሕር ትበልዕ ኣላ፣ that's, I'm telling you፣ ደቀይ ሽሮ እየን ዝበልዓ። You know፣ ንሕና grow up ክንገብር ከለና እንታይ፣ we used to love ደርሆ ገለ ታሽሙ። ንደቀይ ከዓ ሽሮ is like፣ ንዓተን ደርሆ is like ኣውደ ኣመት እዩ ዝመስለን ሽሮ ክብላ ከለዋ። ስለዚ especially ውዒ እንጀራ ገለ፣ so that's ጽቡቕ። Especially ትምትሞ እንድሕር በሊዖምልካ ከዓ ብዙሕ ተኣሽሙ ስለ ዘለዎ ማለት እዩ፣ ፕሮቲን ገለ ስለ ዘለዎ ብዙሕ ክነብል ንኽእል ኢና። So ብከምኡ ክነብል፣ እንጀራ እንድሕር በሊዓ፣ I do some crazy stuff፣ ዳዊት፣ ኣነ crazy stuff ይገብር፣ which is sometimes you have to do crazy stuff ደቅኻ ክብልልካ ማለት እዩ። ንኣብነት ሕጂ ነቲ እንጀራ ብፀብሒ ጥራሕ ዘይኮነ፣ ወላ even whatever it is፣ ፍሩት ድዩ ዘለዎ ድዩ ገይረ ክብል፣ ከምዚ ናይ ሜክሲካን ምሻ ኣሎ፣ ተኣሽም ገይሮም ዝብዎ፣ that's how I give ንደቀይ። ዋላ መዓር ገይረ ደ፣ ዋላ ኣብኡ ተኣሽሙ ገይረ ደ፣ ከም ሱሺ ገይረ ደ፣ ሽሮ ተኣሽሙ ጠቕሊለ ደ፣ I make it fun ትገብሮ ማለት እዩ፣ right? So you can do ከምኡታት ጌርካ ሲ መዓር ንእሽተይ ጌርካ ኣብኣ ከዓኒ like strawberry ድዩ or whatever እቲ ፍሩታ፣ በናና ድዩ ገለ ጌርካ። I do banana and ተኣሽሙ፣ ሕጂ banana and apple ክንዲ peanut butter we use almond and what's the other one? Cashew ንጥቀምሽ። So ንዑ ጌርና ኣብ እንጀራ ገይረ ይህበን። ቅጫ ተሰሪሐ ግድ ደለኒ ማለት እዩ፣ right? ከምኡ ገይረ ይህበን። And ብከምኡ ይለምድኦ ማለት እዩ፣ ቀስ ብቐስ፣ right? ቀስ ብቐስ ምስቲ ተኣሽሙ እንዳበለቶ ማለት እዩ። ንእሽተይ ክትብል ከላ፣ ዋው ንፍዕቲ፣ good job። እንታይ ከዓ ክንገብር ኣለና? ነቶም ወለድና ማለት እዩ፣ ነቶም ወለድና ምሳና ዘለው ንዓቶም ክሕግዙና ከነብል ኣለና ማለት እዩ፣ right? ንዓቶም ምሳና ስለ ዝኾኑ፣ ኦ ከምዚኣ እንድሕር ጌርኩምላ። እንታይ ከዓ ደቅና እንታይ ኣለዎ መሲልካ፣ ዋላ ንዓና ኖ ኢሎምና ፀኒሖም፣ ብዙሕ ኣነ ዝተምሃርክዎ ንባዕለይ ማለት እዩ። ንዓይ ኖ፣ ንዓይ ንምለ ኖ ክትብለና ፀኒሓ፣ ዋላ ሓፍተይ እንድሕር ገይረ ኢላ ንዓኣተኒ ይብላና። ኦ ሕራይ በላ ኢለ እንታይ ይገብር፣ ነተን ኣሕዋተይ ሽዑ ይምህረን ማለት እዩ። ሄይ ንዓተን ስለ ዝሰምዓ ትሰምዕ ደላ፣ ከምዚኣ ጌርክን ኣሽካዓለይ፣ ከምዚኣ ጌርክን ኣብላለይ ይብላ ማለት እዩ። ስለዚ ነቲ ምሳና ደሎ ሕብረተሰብ፣ ነቲ ምሳና ደሎ የሕዋትና ድዮም ዘመድና ድዮም ምሳና ዘለው፣ ብከምኡ ክንብሎም ንኽእል ኢና ማለት እዩ፣ right? ብከምኡ ቀስ እንዳበልና። She does the same, yeah. Okay. So that's what we have to use እቲ ተኣሽሙ ንዓቶም ተዓዚብና፣ ኦ ነዚ ሰብ እዚ እያ ትሰምዕ ደላ፣ ነዚ ሰብ እዚ ኢልና ከምኡ ጌርና ክነብሎም ስጋዕ ኣብቲ ዝደለናዮ ድበፅሑ ማለት እዩ እምበረይ ቀስ ቀስ እናበሉ ክበፅሑ እዮም። ካልእ ከዓኒ እንድሕር ጁስ እንድሕር ትሰትያ ኣላ ኣብዚ ሕጂ ግዜ እዚ definitely ጁስ ጌርና ክንብል ንኽእል ኢና ማለት እዩ። ጁስ ጌርኩም ክትብዋ ትኽእሉ ኢኹም። ኣቨካዶ እንድሕር ትፈቱ ኮይና፣ እንድሕር if she's okay ምስኡ እንዳሓወስኩም ገለሲ kale, definitely kale is a big thing ኣብዚ ሕጂ ግዜ እዚ፣ ብዙሕ ቫይታሚን ስለ ዘለዎ ምስኡ እንዳሓወስና ሲ ክንቦም ንኽእል ኢና ማለት እዩ ኣብዚ ሕጂ ግዜ እዚ። Okay. ሕጂ ኣቮካዶ። Yeah. ኣቮካዶ ሕጂ ይኸብዳ ስለ ዝኾነ ገዲፍናዮ። ካብ ንእሽተይ ኮላ ክትናወ ኣለና ከም ዘብሪጋ እንዳፈተና ነባ ኣቮካዶ and banana ክንሕውሶ ኣለና። በይኑ ኣይትበልዖም ግን ኣቮካዶ ግን she like throw up a couple of times, so ስታይ ጌርናዮ ማለት ኣፅኒሕናዮ። Yeah, ንሕና እውን ከምኡ sometimes ናትና ጌጋ እዩ because ንሕና ዋላ ከምኡ ንገብር ኢና። ቀደም ዋላ ነታ ንእሽተይ በሊዓትልና ኢልና ንህባ ንህባ፣ ንሳ ከዓ ሱቕ ኢላ ተወስደልና ምሽ፣ ሽዑ ተምልስ ነይራ ማለት እዩ። So we have to do ቀስ the same thing። ኣቮካዶ ሕጂ ኣብ እንጀራ ጠቐሊለ፣ oh my God, especially fresh እንጀራ እንድሕር ኮይኑ olive oil and ጨው and avocado with hummus, that's like amazing. So ከምዚ ድበልካዮ ንእሽተይ ዓቢ ዘይኮነ በሊዖምልና ኢልና ተሓጒስና ስለነብሎም ቀስ ጌርና ክንብል ኣለና ማለት እዩ። ስለዚ that's good። ምስ በናና ቢልካ ንእሽተይ እንዳሓወስካ ማለት እዩ፣ ኣፕል ድያ ዋላ ንእሽተይ እንዳበልካ። And one thing ከዓኒ ንዓኣቶም ከዓ involve ንገብሮም፣ right? ኦ ንዒ ምሳና ኣብዚ ግበር የእትውዮ ነቲ ፍሩታ፣ ከምዚ ጌርኪ ከምዚ ጌርኪ እንዳበልና ማለት እዩ፣ right? በተን ድፈትውዎ እንዳበልና እቲ ሕብሪ እንዳበልና ድዩ ገለ ማለት እዩ። Okay. Yeah, thank you. All right, ፀገም የለን ዳዊት። All right, I appreciate it. Bye. ዮርዳኖስ፣ ናይ መወዳእታ ንዓኺ ከብለኪ because I have 4 minutes, I think, so እንድሕር ክትብለን። ሄሎ ኣድሓነት። ሃይ ሰላም ዮርዳኖስ፣ ደሓን ዶ? ሰላም እግዚኣብሔር ይመስገን። ካብዚ ዘሎ ርእስቲ ፍልይ ዝበለ ሓንቲ ሕቶ ክሓተክ ደሊ ነይረ። እዚ ብዛዕባ ናይ ኦቲዝም? እዎ። ኦኬ፣ እዚ ብዛዕባ መግቢ ኣይኮነን? ናይ ብዛዕባ መግቢ ኣይኮነን። What is it about? Let me see እንድሕር because ማለት Go ahead. ካብቲ ክስታይ ካብቲ ኣስትዮም ዝበልክና ሲ ቆልዓ ኣለኒ ወዲ 3 ዓመት። ሕጂ ካብቲ ኣስትዮም ዝበልክና ካብኡ ስተዮስ ከምዚ ውፃእ ገይሩሉ ሞ ከምኡ ዓይነት ይገብር ድዩ ኣይገብርን ንሳ ክፈልጥ ደልየ። What do you mean ኣስትዮም? What is it? እንታይ ኣስትዮም ኢለኩም? እዚኣ ቤት ኣብ ናትኪ ቪድዮ የርእያ ነይረ። Okay, what is it? እንታይ እዩ? እዚ ጨው ድመስል። Oh, እዚ ታሽመ this እዚ ማግኒዚየም? እዮ። ማግኒዚየም። Okay, so ማግኒዚየም ንኸምኡ እዩ ደብል እንድሕር ድርቀት ገይሩሉ that's why you እቲ ማግኒዚየም ተብሎ ማለት እዩ። ድርቀት ዘለዎ ሰብ እንድሕር ማግኒዚየም ሂብካዮ then ነቲ ድርቀት የብሎ ማለት እዩ። ንምንታይ ኢልኪ ኢኺ ሂብክዮ? ማለት ክስታይ እዩ ኣይዛረብን እዩ። ዋላ ሓንቲ ዘረባ ኣይጀመረን። ከምዚ ገለ እንዳበለ እዩ ዝኸይድ መብዛሕትኡ ግዜ። Okay, ግን ሕክምና ከዓ ስጋብ ሕክምና ገብር ኣሎ። ዋላ ሓንቲ ክስታይ የብሉ፣ ዋላ ሓንቲ ዝበልዎ ነገር የለን። ፅበ ኣለኹ ማለት እዩ። Okay, ክንደይ ዕድሚ እዩ? 3 ዓመት። 3 years old. Okay, ኣበይ ዓዲ ኢኺ ዘለኺ ዮርዳኖስ? ሽወደን። ሽወደን። Okay, so ከምዚ ዝበልክዮ so again እንታይ ይብለኩም ኩሉ ግዜ ኣድሓነት ኢላቶ ኢልኩም ኣይትግበሩ ይብለኩም, right? So that's why ጥቡቅ ኣለኹ ግን ኣነስ ክፍትኖ ደልየ ማለት ቁሩብ ዝኾነ ነገር ትፍትን ኢኻ ካብኦም ትፅቢት ስለ ዝደንጉየኒ ኣነ ክስታይ ይገብር ደልየ። I understand. No, ተረዲእኒ ኣሎ ግን that's why ኢለኪ ንምንታይ ኢልኪ ሂብክዮ ኢለኪ, right? ስለምንታይ ንምንታይ ኣድሓነት ኢላቶ ወይ ዝኾነ ካልእ ድዩ ዋላ ተኣሽሙ ኢላቶ ዘይኮነ ስለምንታይ ኢና ንህቦ ዘለና? So like ድርቀት ይገብረሉ ኮይኑ ዲኺ ሂብክዮ? እወ ድርቀት ኣለዎ። Okay, so ድርቀት ኣለዎ። And then what did you give him እተን ንኣሽቱ ፓኬት ሂቦም or ከምዚ like ኣቤት? ክትርእዮ ትኽእል ኢኻ ኣብ ተኣሽሙ እየ ዘለኹ ኣብ ዩቱብ ክትርእዮ ትኽእል ኢኻ እተን ማግኒዚየም። So ካብኡ ሂብክዮ ማለት እዩ, right? እወ ካብኡ ሂብዮ። Okay, so እሱ ናይ ምንታይ መስልኪ ማግኒዚየም ሓደ ካብቲ ጠቕሙ ናቱ ዋላ ደርኣኹም እንድሕር ድርቀት ኣለዎም እቶም ደቅና ሓደ constipation ዘለዎ ንደቅና ድዩ ንካልኦት safe ዝኾነ እዩ። ናይ ምንታይ ናቹራል ስለ ዝኾነ ማለት እዩ። This is ሓደ ካብኡ ብዙሕ ዝተፈላለየ ኣሎ ማለት እዩ። Again እቲ ዓቐን ክንፈልጦ ኣለና። ንኣሽተይ especially ደቅና እንድሕር ኮይኖም ቁሩብ እዩ ዘድልዮም, right? ቁሩብ እዩ ዘድልዮም and then ሂብናዮም ከዓኒ ድርቀት እንድሕር ኣለዎም ስትረስ እንድሕር ኣሎ ገለ ንዑ ሪሊቭ ይገብሮ ማለት እዩ። So ንክንደይ ግዜ ሂብክዮ and ክንደይ ተኣሽሙ ገይሩሉ ማለት እዩ? ማለት ሰሙን ሂበዮ። በዛ ንእሽተይ ማለት እዩ። ከምዚ ንእሽተይ ናይ ማንካ ናይ ሻሂ ላብዘን ዓቐን ምሽታ ዝነኣሰት ማለት እዩ ካብተን ናይ መዐቀኒ ናይ ክስታይ። Okay, ተጠቂም እታ ዝነኣሰት ረኺብኪ። Okay, and then ሰሙን ሂብክዮ ሲ ክንደይ ተኣሽሙ ቢልሉ ንክንደይ ውፅኣት ገይሩሉ? ማለት መዓልታዊ ስኢሉ ከምዚ ነይሩ ነይሩ ፀኒሑ ፀኒሑ ሸይኒ መዓልታዊ ሸይ። Okay, no, እቲ ውፅኣት ሲ መዓስ መዓልታዊ ድዩ ውፅኣት ገይሩሉ ዋላ? እወ ናይ መዓልታዊ። Okay, so ክትብዮ ከለኺ ምፅኣት so እዚ እንድሕር ተኣሽሙ ሓደ ካብቲ ናይ ዲታክስ እዩ ማለት እዩ። እንድሕር ተኣሽሙ ይገብሮ ነይሩ እንድሕር constipation ነይሩ ወደይ ሸይን እንድሕር ነይሩ ሓፃፂብሉ ክወፅእ እዩ ማለት እዩ, right? Right, ሓደ ካብቲ ንዲታክስ ንጥቀመሉ እውን ሓደ ካብኡ እዩ ናቹራል ዝኾነ ንተኣሽሙ ንምስታይ ጥራሕ ዘይኮነሲ ዋላ ንምንታይ ንጥቀመሉ ዋላ ንነብስና ዲታክስ ገብሮ እዚ ጨው ንጥቀመሉ ንኣልኮል ንነብስና, right? ዋላ ሕጂ ኣነ ወርክኣውት ገይረ ድየ ገለ ነቲ ናትና መትንታትና ነቲ ማስልን ገለን ሪላክስ ይገብሮ ማለት እዩ። ሓደ ካብኡ ነብሎ ግን ኩሉ ነገር ኣይንህቦም ኢና ነንበይኑ ኣሎ ኢለኩም, right? ንኣብነት እዚ ሕጂ ናይ መግቢ ወይ ከዓ ፉድ ግሬድ እዩ ክነብሎ ንኽእል። ናይ ጨው እውን ኣሎ ናይ ተኣሽሙ ንገብሮ ኣብ ኣሊኽና ነብስና ንገብሮም ዲታክስ ሓደ ካብቲ ንገብሮ እሱ ከዓ so ክንጥንቀቕ ኣለና እንታይ ዓይነት ኢና ነብል ነና ንጥቀም ማለት እዩ። እዚ ከምዚ እንድሕር ኮይኑ ማግኒዚየም ጥቀም ትኽእል ኢኺ። ጅስት ቀስ ጌርና ኢና ንእሽተይ ጌርና ክንቦም ኣለና። እንድሕር ብዙሕ ውፅኣት እንድሕር ገይርዎ ከዓኒ ዲሃይድሬት ምእንቲ ከይገብር definitely ተኣሽሙ ኤሌክትሮላይት ዘለዎ ተኣሽሙ ክሰቲ ኣለዎ ማለት እዩ, right? ዋላ ዲታክስ ክንገብሮም ከለና ናይ ግድን ማይ ወይ ፈሳሲ ብዙሕ ክነስትዮም ኣለና, right? ሰምታይ ሓፃፂብዎ ስለ ዝኸይድ ዘሎ ውፅኣት እንድሕር ኣቢልካ ከዓኒ ዲሃይድሬት ክትገብር ስለ ትኽእል ማለት እዩ, right? So go ahead. ብብዝሒ እኮ ማይ ይሰትዩ። መግቢ ግን ብዙሕ ኣይኮነን ማለት፣ ከምዚ ስቕ ኢልካ ዘይጠቅም ገለ መለ ተዘይኮይኑስ ብዙሕ ክሳይ ኣይገብርን እዩ መግቢ። ኦኬ፣ ሶ ኣብኡ ንኽትብሊ ክብል እና እቲ ዝተዛረብኩሉ ሎማዓንቲ ቁርብ ኣቢልኪ ቁርብ ካብኡ ኢታት ረኺብኪ ዶ? ላይክ ድሕግዘኪ ከመይ ጌርኪ ክትሕግዝዮ ከም ትኽእሊ ተኣሽሙ? ቢካዝ እንድሕር ዘይበልዕ ኣሎ፣ ዳት ሚንስ ኒውትሪሽን ከዓ ኣይረክብን እዩ ዘሎ። ሶ ዊ ቶክ ኣባውት ብዛዕባ ጸባ ግመል ተቢልና፣ ዝኾነ ቫይታሚንስን ኣይረን ገለን እዚኢታት ዋሕዲ ከላይ ስለ ዘለዎ፣ ደፊኒትሊ ኣይ ውድ ጎ ናብቲ ዶክተር፣ እዚ ዋሕዲ ከይህልዎም ሲ ኣብዚ ሓግዙና ክንብሎም ንኽእል ኢና ማለት እዩ። ኦኬ? ሓራይ፣ ሶ እንድሕር መዓልታዊ ውፃእ ትገብሮ ኣሎ፣ ኣገን ደው ኣብልዮ፣ ቢካዝ ደው እንድሕር ኣቢልክዮ ደው ይኽብል፣ ኢትስ ጀስት ታሽሙ እዩ፣ ደው ይኽብል። ስለዚ ሜክ ሹር ኤሌክትሮላይትስ ይሰትዩ ኣለዉ ምእንቲ ታሽሙ። ዩ ኖው፣ ከምዚ ብዓድና እንታይ ዝበሃል፣ ጨውን ሽኮርን ገይሮም ምሽ ታሽሙ ይቡኻ ገለ፣ ዲሃይድሬት ከይትኸውን፣ ከምኡ ሲ ናይ ግድን ክንቦም ኣለና። ንሃና ሕጂ ብዚ ኣሎ ድግዛእ ከምኡታት፣ ነተን ቆልዑ ላይክ እንድሕር ሓሚመን ድዩ ገለታት ድዩ ረስኒ እንድሕር ገይርሎም ምሽ እሱኢታት ንህቦም፣ the same thing፣ ውፅኣት ክገብረሎም ከሎ ከዓኒ ከምኡ ORS ድዩ ዝበሃል ብትግርኛ? ከምኡታት እዩ ኣይ ቲንክ ዝብሉ። ጽቡቕ ኣለኻ። ከምኡ ኣይ ቲንክ ከምኡ እዮም ዝብሉ። ሙሌ ከምኡ እዩ ዝብሎ። ሶ ከምኡ ክንብሎም ሲ ኣለና ማለት እዩ። ዋላ ዲታክስ እንተሓፀበሎም ንኩልና ማለት እዩ። ስለዚ ብጣዕሚ ኣገዳሲ እዩ። ታንክ ዩ ዝሓተትክዮ፣ ባይ ዘ ወይ፣ ታንክ ዩ። ሜኪንግ ሹር ንኩልኻትኩም ኣብዚኣ ዘለኹም ዝኾነ ነገር ዝረኣኹሞ ኣብ ዩቱብ፣ ዋላ ኣድሓነት ድያ ኢላቶ፣ ገለ ድያ ኢላቶ፣ ኣይንግበሮ። ስለምንታይ? ስለምንታይ ኢና ንገብሮ? ኣብዚ ክትሕፈትውን ኢለ ክትገዝእ ኢለ ገለ እዚ ግበርዎ፣ እዚ ግበርዎ፣ እዚ ግበርዎ ክብለኩም ይኽእል እየ። That's dangerous። ሰብ ከምኡ ዝብለካ ሰብ ዴንጀረስ እዩ። ስለምንታይ? እቲ ቆልዓ፣ that's why one size fits all ኣይኮነን ይብለኩም። ሓደ ዓቐን ንኩሉ ሰብ ክኸውን ኣይክእልን እዩ፣ ሓደ መድሃኒት። ንእግዚኣብሔር ነንባህል ተኣሽሙ ገይሩ ስለ ዘበልና። ስለምንታይ? ሶ ኣድሓነት ዋላ እንድሕር ተዛሪባትሉስ፣ that's why ይብለኩም፣ ንደቅና ክንብል ኣለና፣ ንደቅና ክንዕዘብ ኣለና። የድልዮ ድዩ፣ ድርቀት ኣለዎ ድዩ፣ ከመይ እቲ ቆልዓ ቁሩብ ጌርና ምስ ዕድሚኦም ድዩ ምስ ተኣሽሙኦም ድዩ ኣቢልናስ ክንብል ኣለና ማለት እዩ። That's why ብጣዕሚ ኣገዳሲ እዩ ምስቶም ቆልዕትና ተኣሽሙ ክነብል ማለት እዩ። ሶ ኣብዚኣ እንታይ እዩ ዝበሃል? ጀስት መጠንቀቕታ ድዩ ዝበሃል ኦር እንታይ እዩ ዝበሃል? ብትግርኛ ጠፊእኒ እኳ። ኤኒወይ፣ መዘኻኸርታ፣ መዘኻኸሪ ክኾነና፣ መዘኻኸሪ ክኾነኩም ማለት እዩ። ስለዚ I wanna make sure ሰብ ኣብ ዩቱብ ኢልዎ ድዩ ዶ ኣብ ቲክቶክ ኢልዎ ድዩ ገለ ኢሉ ኣይንግበር። ንደቅና ንነብስና ክንርኢ ኣለና ማለት እዩ። ኦኬ፣ ኦራይት ዮርዳኖስ፣ ታንክ ዩ። እንዳመስገንኩ። ጸገም የለን፣ ታንክ ዩ። ሕራይ ክቡራት ኣሕዋት፣ ክገድፈኩም እየ፣ ሰዓተይ ኣኺሉ ኣሎ። ስጋዕ ኔክስት ታይም ማለት እዩ። I will try ኩሉ ነገር ትሓቱ ንስኻትኩም ዝበልኩሞ ወይ ኣብ ሕብረተሰብና ድሪኦ ዘለኹ ብዙሕ ከምኡታት ተኣሽሙ እንዳምጻእኹ ከምዚ ክብለልኩም እየ። So welcome everybody, welcome ኣብዚ ዝመጻኹም። Let's see, next time ክነብል ኢና። እንድሕር ሕቶ ኣለኩም፣ again እትዮም ኣብ ዩቱብ ዘለኹም ዋላ ሕተትዎም። እንድሕር ብዛዕባ ሓደ ነገር ክዛረብ ደሊኹምኒ፣ ብዛዕባ ሓደ ኣርእስቲ you can do it ማለት እዩ። ኣነ ናተይ ድዛረበሉ ወይ ድሰርሓሉ እንድሕር ኮይኑ ጸገም የለን ተኣሽሙ ክብለ። Thank you everybody ብዝመጽኹም ዘለኹም ኣብ ክለብ ሃውስ፣ ኣብ ዩቱብ ዘለኹም ከምዚ ጌርኩም ከምዚ ሓፍትና ክትሓትት ጸንሐት ዮርዳኖስ፣ ሰብለ፣ ሰምሃር ኩለን ከምኡ ጌርኩም ዳዊት ከምኡ እንድሕር ክትመጹ ደሊኹም፣ this is free for everybody፣ ትግርኛ ስፒከርስ ማለት እዩ። ዋላ ከምዚ ናተይ ትግሪ እንግሊሽ እንድሕር ኮንኩም ከምዚ ዳዊት ሓዋዊሱ ከም ናተይ ክዛረብ ጸንሐ ከምኡ ጌርና እውን ክነብል ንኽእል ኢና። ኣምሓርኛ I'm sorry ኣይክእልኒ፣ but ኢንግሊሽ እንድሕር ክተብሉ ኮንኩም ከምኡ ክትገብሩ ትኽእሉ ኢኹም ማለት እዩ። ስለዚ ብኢንግሊሽ እንድሕር ሓቲትኩምኒ ብኢንግሊሽ ይምልሰልኩም፣ ብትግርኛ እንድሕር ሓቲትኩምኒ ትግሪ እንግሊሽ ገይረ ነቲ ናተይ ይብለልኩም ማለት እዩ በታ ክእለተይ። ስለዚ ኩልና እንዳተበልና ማለት እዩ። ትግርኛ እውን ምሳኻትኩም እንዳተዛረብኩ እዩ ማዕበይሉ። ስለዚ እንዳተበልና ማለት እዩ። ስለዚ thank you everybody ዝመጻኹም። ስጋዕ ኔክስት ፍራይደይ፣ I think ቀዳም እዚኣ ትመጽእ ዘላ ኔክስት ቀዳም። Well, I'll get more information first. I don't know. ኣብ ዓዲ እንግሊዝ ዘለኹም ኣብኡ ዓዲሞምን ኣለዉ ተኣሽሙ ብዙም። So ኢንፎርሜሽን ምስ ረኸብኩ ሸር ክገብረልኩም እየ። ኣብቲ ዓዲ ዘለኹም፣ I forgot እቲ ሽም ዝበሉኒ ናይ ዓዲ እንግሊዝ። So እቲ ዓዲ ዘለኹም ኣብኡ ክትሳተፉ ትኽእሉ ኢኹም። ብዙም ክትኣትዉ ገለ እንድሕር ድከኣል ኮይኑ እውን ነቶም ዝዓደሙኒ ክሓቶም እየ እሞኒ you can come ኣብኡ ተኣሽሙ ክተብሉ ትኽእሉ ኢኹም ማለት እዩ። So thank you everybody. Have a good weekend. ጽቡቕ ቀዳመ ሰንበት፣ ብሩኽ ቀዳመ ሰንበት ይግበረልና ኣብ ደለናዮ። ሓራይ፣ ቻው everybody. All right, we're gonna end the room ኣብ ክለብሃውስ። እቶም ዩቱብ ዘለኹም ከዓኒ thank you። ሕቶታት I think ናይ መብዛሕትኹም ኣቢለየ፣ ግን እንድሕር ዘይረኣኽዎ ኣሎ ከዓኒ ክምልሰልኩም ክፍትነ። እቶም ክትረኽቡኒ ትደልዩ ኣብ ኣድሓነት.com፣ ነዚኦም ከዓ ኣይነገርኩምን። Okay, anyway፣ ኣብ ኣድሓነት.com ኣቲኹም እንድሕር one on one እንድሕር ዘሊኹም ማለት እዩ፣ ብሓደ ክትረኽቡኒ እንድሕር ደሊኹም ኣብ ኣድሓነት.com ቆፀራ ክትሕዙ ትኽእሉ ኢኹም። ብዙሓት እንታይ ትብሉኒ፣ ፔይፓል የብልናን ትብሉኒ። ፔይፓል ኣየድልየኩምን እዩ። ብፔይፓል እንድሕር ደሊኹም ብፔይፓል ክትብሉ ትኽእሉ ኢኹም። እንድሕር ኣቢኩም ከዓኒ you can give me፣ ዋላ ሓደ ሓደ ግዜ ኣቢና ትብሉኒ። እንድሕር ኣቢኩም ዋላ በቲ ዌብሳይት እንድሕር ንዓይ ተኣሽሙ ቢልኩምኒ just ክድንግየኩም እየ፣ because ኣብ ስራሕ ስለ ዘለኹ ኣድሓነት I'm always ኣብ ገለ መለ እየ ዘለኹ፣ right? ኣብ ስራሕ ኣለኹ፣ ኣብ ስራሕ ተደይ ኣለኹ somewhere volunteer እገብር ኣለኹ or ምስቶም ቆልዑት ደይ ገለ። ስለዚ ከብለኩም ስለ ዘይክእል ዝበለፀ ኣብ ኣድሓነት.com ከይድኩም ቆፀራ ምሓዝ እያ። ኣብኣ እንድሕር ኣብያትኩም ከዓ ነቲ መብዛሕትኦም እንታይ ይገብር፣ እቲ ካላንደር ናተይ ኣሎ፣ ብኡ ሼር ይገብረልኩም፣ ብኡ እውን ሓፂር ተኣሽሙ ክትገብሩ ትኽእሉ ኢኹም ማለት እዩ። So ፔይፓል ኣድልየኩምኒ፣ እንድሕር ደሊኹም ብኡ ክትከፍሉ ትኽእሉ ኢኹም። እንድሕር ፔይፓል ዘይብልኩም ወይ ዘይከኣልኩሞምን ልክዕ ከም ኣማዛን ክትገዝኡ ከለኹም ድዩ ዋላ ገለ ክትብልዎ ትኽእሉ ኢኹም። ሼር ክገብረልኩም ይኽእል እየ፣ ሓፂር ተኣሽሙ ብኡ ተኣሽሙ ክትብል። And ሕቶ፣ ሓገዝ ምሕታት ንምሃር ማለት እዩ። ንኣብነት ኣነ ሕጂ ቆፀራ ክትሕዙ ክሕግዘኩም ኣይክእልን እየ፣ because ኣብ ስራሕ እየ ዘለኹ። እንድሕር ንሰብ ይሕግዝ ኣለኹ it's very hard for me ማለት እዩ። ስለዚ ካልኦት ኣሕዋት እንድሕር ኣለውኹም፣ ጎረቤት እንድሕር ኣለኩም፣ ገለ እንድሕር ኣለኩም ሲ ቆፀራ ክሕዝ ደልየ ሲ፣ ኣብዚኣስ ተኣሽሙ። You don't have to discuss ናትኩም ተኣሽሙ። ቆፀራ ክሕዝ ደልየ ኣብዚ ሲ ሓግዙኒ ባ ክትብሉ ትኽእሉ ኢኹም። We have to open ኮይና እዚ ክንብል ኣለና። ኣንቱም ኣሕዋተይ፣ ኣነ እኮ መዓልታዊ እዚ ስርሐይ፣ ምዞም ፃዓዱ ምዞም ፀለምቲ ከምዚ ኢኸ። እዚ ኖርማል ክንወስዶ ኣለና ብሓበሻ ማለት እዩ። ሓገዝ ቆፀራ ክሕዝ ደልየ ምስ ኣድሓነት or ምስ እዚ ሓግዘኒ ኢልካ ንሰብ ሎሚ ድሓተትና ደኣ መዓስ ኢና ንሓትት? ወይ ኣሕዋት ኣለውና፣ ኣዕሩኽ ኣለውናስ ነዚ ብዛዕባ እዚ ድሓተትናዮም ሲ ብዛዕባ ምንታይ ደኣ ኢና እሞ ክንሓቶም? Right? ስለዚ ኣብዚ ንኩልኩም ተኣሽሙ ካብ ናባይ ትምለሱ፣ ዓመት ጌርና ክንረኽበኪ፣ 2 ዓመት ጌርና ክንረኽበኪ፣ that's ግዜ ብዙሕ ኢኹም ተብሉ ዘለኹም ማለት እዩ። ንጎረቤት even ፃዕዳ እንድሕር ኣሎ ክሕግዘኩም ይኽእል እዩ። ስለዚ ኣብዚኣ ተኣሽሙ ንዓይ ክትፅበዩ ሲ ኣይተብሉ ይብለኩም ማለት እዩ። Okay? Alright፣ ቻው ቻው። ርሑስ ቀዳም ሰንበት ይግበረልና። Bye everybody.